ሰላም፣ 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 ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም፣ ከመይ ኢልኩም ኣለኹም? ከምቲ ወትሩ ሰላም ከም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ እሞ፣ ሰላም ደጊመ ደጋጊመ ንዓኹም ካብ ራስ ቄሳር ክሳዕ ራስ ዲሞራ ንብምሉእኹም ሓባይብን። ከመይ ኣለኹም? ደሓን ዲኹም? ኩሉ ሰላም ዲና? ኼር ድዩ? ኩሉ ኼር ወሰላም ከም ትብሉና ኣይጠራጠርን እየ እሞ፣ ናይ ሎም ምሸት መደብና መደብ ደቂ ሓደ ልቢ ኸኣ ብምኽንያት 1 መስከረም ምጅማር ብረታዊ ቃልስና ገለ ክንብል ደበኽ ኢልናኩም ኣለና። ሰናይ ምክትታል ይግበረልና። ስለዚ ናይ ሎም ምሸት መደብና መደብ ደቂ ሓደ ልቢ ብዛዕባ 1 መስከረምን ካልእ እውን ምስ ህሉው ኩነታትን ገለ ዓቕመይ ዘፍቅዶ ኣብዚ መድረኽ ንሎም ምሸት ፕሮግራም ሒዘ መፂአ ኣለኹ። ሰናይ ምክትታል ግበረልና። እምበኣር ናይ ሎም ምሸት መደብና መደብ ደቂ ሓደ ልቢ ከምቲ ልሙድ 1 መስከረም ኢና ክንብል። ሕጂ 1 መስከረም ክንብል ከለና ከም ተራ ወርሒ፣ ከም ተራ መዓልቲ ደይኮንና፣ ንሕና መስከረም ንዓና እንታይ ኢና ቅድም ኣቐድም ኣቢልካ ምፍላጥ ኣዝዩ ኣገዳሲ እዩ። እቶም ንፈልጦ ንፈልጦ፣ እቶም ዘይንፈልጦ ኸዓ ክንፈልጦ ይግባኣና፣ እቲ ትርጉሙን እቲ ክብደታቱን ማለት እዩ። ምጅማር ብረታዊ ቃልስና ንዓና ንኤርትራውያን እንታይ እዩ? ሕጂ ወዲ ሰብ ኩሉ ግዜ ኣብዛ ዓለም ክነብር ከሎ፣ መጀመርያ ስራሕ ክጅምር ከሎ ንህላው እዩ። ከይሰርሐ ክነብር ስለ ዘይክእል፣ ትምህርቲ ክጅምር ከሎ ከይተማሃረ ስለ ዘይነብር፣ ንልመጻኢ ለውጢ ምጅማር ኩሉ ግዜ መሰረት ማለት እዩ። መሰረት ህላዌና ንዓና ኸዓ ምጅማር ብረታዊ ቃልሲ ናይ ኤርትራ እዩ። ምኽንያቱ ንሕና ከም ወሓድና፣ ከም ከኣ ተፈጥራዊ ሃብትታትና ኣብ ኤርትራ ክሳብ እዛ ሕጂ ዕለት ካብ ብጉራዴ ክሳዕ መድፍዕ ክሳብ ሰብ ኣልቦ ነፈርቲ በጺሕና ኣለና። ስጋዕ ሕጂ ዕሪፍና ዘይንፈልጥ ካብ ንውለድ ካብ ብጉራዴ ትሒዝናስ ክሳብ ሰብ ኣልቦ ነፈርቲ በጺሕና ኣለና ኣብዚ 21 ክፍለ ዘመን። ኩሉ ግዜ እዚ ኸኣ እንታይ እዩ? መሰረት ንህላዌና ጥራይ እዩ፣ ካልእ የለን። ንህላዌና ስለ ዝኾነ ሰላም ኩላኹም፣ ኩላኹም፣ ኩላኹም መደብና መደብ ደቂ ሓደ ልቢ ሰላም ደጊመ ደጋጊመ ከመይ ኣለኹም? ደሓን ዘለኹም? ሰላም ኩልኹም። ስለዚ ንሕና ኩሉ ግዜ ምጅማር ብረታዊ ቃልስና ንዓና ከም ተራ ወርሕን ተራ መዓልትን ዘይኮንና ክንሪኦ ዘለና፣ ንህላዌና ንሕና ኤርትራውያን ክንህሉ እንታይ ክንገብር ነይርና? ክንህሉ ሓደ መሰረት ክንስርት ነይርና። እሱ ኸዓ መሰረት ህላዌና ኸዓ ምጅማር ብረታዊ ቃልስና እዩ። ምጅማር ብረታዊ ቃልሲ ክንብል ከለና ሕጂ ክትጅምር ከለኻ ኩሉ ግዜ እንታይ እዩ እቲ ዝቐለለ እዩ። ክትፍጽም ከለኻ ግን እቲ ዝኸበደ እዩ። ኣብ ዓለም ኩሉ ግዜ ክትጅምሮ ዝኾነ ነገር ቀሊል እዩ፣ ክትፍጽሞ ግን እቲ ከቢድ ናይ ዝኸበደ እዩ ኩሉ ግዜ ማለት እዩ። ምናልባት ኣቦታትና ክጅምርዎ ከለዉ ብሰለስተ ኣርባዕተ ብሓሙሽተ ካብ ዓቕሊ ጽበት ጸላኢ ዝመጸ ካብ ብረት ጸላኢ መንዚዕኻ ብኣፍ ዓሸራ ጌርካ ድዩ ወይ ብጓንዴ ጌርካ እዩ ብረታዊ ቃልስና ተጀሚሩ። ግን ሓደ መሰረት ግን ነይርዎም፣ ድልዱል ዝኾነ መሰረት። ዋላ ክጅምርዎ ከለዉ ቅልል ዝበለ እኳ እንተነበረ፣ እቲ ድልዱል መሰረት ግን ንህላዌ ኤርትራ ቅድም ከመንጭዎ ዝግብኦም ነይሩ እዩ። እሱ ኸኣ እንታይ እዩ? ሓድነት እዩ። ሓድነት ዘይብሉ ውዳቤ፣ ሓድነት ዘይብሉ ህዝቢ፣ ሓድነት ዘይብሉ ቃልሲ ኣብ መጨረሽኡ እንታይ እዩ? ናብቲ ትደለኻዮ መፈጸምታ ስለ ዘይበጽሕ ማለት እዩ። ስለዚ ኣቦታትና ብረታዊ ቃልሲ ክጅምሩ ከለዉ ሄኖግ መን እዩ? ሓጂ መን እዩ? እድሪስ መን እዩ? ወይ ወዲ ቀሺ ወይ ወዲ ኪዳነ መን እዩ? ከምኡ ዝበሃል ኣይነበረን። እታ እንኮ ንህላዊኦም እንታይ እያ? ንሕና ኢና፣ ንሕና ኸኣ ንሕና ኤርትራውያን ኢና። ነቲ ጸላም ደቕደቕ ከመይ ጌርና ናብ ብርሃን ንልውጦ እዩ። ስለዚ ደቐደሙ ኣቦታትና እንተሎ ሓድነት እዩ። ሓድነቶም ስለ ዘቐደሙ ኸኣ ኣብቲ ንሳቶም ዘሕልፍዎ ዝነበሩ መሰናኽል እንታይ ይመስል? መሰናኽል ኩሉ ግዜ ዘሎ እዩ። ንንፉዕ ግን መሰናኽል መስሓሊ ናቱ እዩ። ሓው ንሓው ኣብ ብረታዊ ቃልሲ ናትና ተጀሚሩ። ሓው ንሓው ብምቅንጻል ብጥይት፣ ሓው ንሓው ብኻራ፣ ሓው ንሓው ብበትሪ ምቅትታል ነይሩ እዩ። እዚ ኸኣ ኩሉ ግዜ እንታይ እዩ? ዘይንቕሓታዊ ዝመጸ ኣብ ውሽጥኻ ኸኣ ጓና ሰብ እንተሎ እዩ ዝመጽእ ማለት እዩ። ነዚ መሰናኽል እዚኦም ኣቦታትና ዘሕለፍዎ መሰናኽል ኣዝዩ ክፉእ ካብቲ ዝኸፍአ፣ ኣዝዩ ከቢድ ካብቲ ዝኸበደ እዩ። ሓደ ሓውኻ ትብሎ መጺኡ ንዓኻ ብጥይት ክቐትለካ፣ ሓደ ሓውኻ ትብሎ መጺኡ ብኻራ ክቐትለካ፣ ሓደ ሓውኻ መጺኡ ምስጢር ናትካ ንጸላኢ ክበልካ፣ ሓደ ሓውኻ መጺኡ ኣብቲ ዘለኻዮ ቦታ ንጸላኢ ክሕብረልካ፣ እቲ ዝኸፍአ እዩ። እዚ መሰናኽል እዚ ዘሕለፍዎ ኣቦታትና ኣዝዮም ካብቲ ንሕና ኣብዚ ዘለናዮ ጸቢብና ኢልና ሃገር ክንመጽእ ከለና፣ ንሳቶም ግን ንህላዊኦም ነዛ ርስቲ ናቶም ንምድሓን ስድሮኦም ጠንጢኖም፣ ናብርኦም ጠንጢኖም፣ ርስቶም ንኸይድፈር ኢሎም ዝገበርዎም ዘሕለፍዎ መሰናኽል ኣዝዩ ከቢድ እዩ። ኣብ ታሪኽ ናትና ኩሉ ግዜ ከም ንሰምዖን ከም ነንብቦን ብጣዕሚ ኣዝዩ ከቢድ ካብቲ ዝኸበደ ታሪኽ እዮም ሕሊፎም። ስለዚ ዘሕልፍዎ መሰናኽል ክንብል ከለና ኩሉ ግዜ እቲ ንጹር ዝኾነ ራእይ ዕላማ ዘለዎ ዋላ ብጉንዲ እዝኑ እንዳተሃረመ ድዩ ዋላ ብክሳዱ እንዳተሓርደ ድዩ ንጹር ዕላማ መሰረት ስለ ዝነበሮ ግን ብረታዊ ቃልሲ ናትና ንመሰረቱ እንታይ እዩ ነይሩ እንድሕር ኢልና ኩሉ ግዜ ነቲ ዝኸበደ ዋጋታት እናኸፈልካ ነቲ ዝኸፍአ ናብራ እናሕለፍካ ነዚ ኩሉ መሰናኽል ሓሊፍካ ከዓ ሓንቲ ኣማዕድዮም ዝርእይዋ ነይሮም። ንሳ ከዓ እንታይ እያ? እዛ ንሕና ንስመየላ ዘለና ሃገረ ኤሪትራ ትበሃል እያ። እዛ ሃገረ ኤርትራ ከዓ ብዋናታታ ተሓፊራን ኩሉ ግዜ ተዓቂባን ክትነብር እዩ። እዛ ናጽነት ንሪኣ ዘለና ኣነ ንስኹም እንዕንድረላ ነስተንፍሰላ ዘለና ህዝብና ስድራና ድዕንድሩላ ዘለዉ ናጽነት ነዚኣ ንምምጻእ እዩ ዝኹሉ ዋጋ ወይ ዝኸፍልዎ ዝነበሩ ወይ ዘሕልፍዎ ዝነበሩ መሰናኽል ማለት እዩ። ስለዚ 1 መስከረም ክንብል ከለና ንሕና ኩሉ ግዜ ከም መምሃሪ ሓደ ዓቢ ዩኒቨርሲቲ ክንገብሮ ኣለና። ሓደ ዓቢ ዩኒቨርሲቲ እንድሕር ተማሂሩ ሰብ ኣብኡ እዩ ሞያኻ ድጭጭሕ ማለት እዩ። ነንፍሲ ወከፍ ኣብኡ ምስ ተኣከበ ነናቱ ሞያ መርጽ እሞ በቲ ሞያኡ ዝመረጾ በቲ ሳብጀክት ዝመረጾ ከዓ ብእኡ ኣጽኒዑ ከዓ ንነፍሱን ንሃገሩን ክኸውን ከዓ ኩሉ ግዜ ካብኡ ፋሕ ይብል ማለት እዩ። ስለዚ እዛ ናጽነት ንብላ ዘለና ኣቦታትና ዝኸፈልዎ ዋጋ ኣብ ዓለም እቲ ዝኸበረ ኣብ ዓለም እቲ ዝኸበደ ዋጋ እዩ። እዚ ዋጋ እዚ ከፊሎም ኣቦታትና ኣብዛ ምጅማር ብረታዊ ቃልስና ስለ ዝተሰረተ ኢና ንሕና ከዓ ሰረት ናትና ኤርትራውያን ኮይንና ክንነብር በቂዕና ዘለና ማለት እዩ። መሰረት ህላዌና ከዓ ንሳ እያ። ስለዚ መሰረት ህላዌና 1 መስከረም ካብ ኮነ፣ ኣብ መስከረም ምጅማር ብረታዊ ቃልሲ ከዓ ውረድ ደየብ ክህሉ ተፈጥራዊ ካብ ኮነ፣ ኣቦታትና ዘሕለፍዎ ከቢድ ካብቲ ዝኸበደ ጸልማት ካብቲ ዝጸለመ እንድሕር ኮይኑ፣ ቅድም ንዕኦም ግን እንታይ እዩ ኣብዚ ዓወት እዚ ዘብጽሕዎ እንድሕሉ፣ መጀመርያ እቲ ንቕሓትን ውዳቤታትን እዩ። ሓፋሽ ይንቃሕ ይወደብ ይተዓጠቕ ዝብል እዚ እቲ ጭርሖ ብግብሪ ደዓየዩሉ እዮም ኣቦታትና። ብግብሪ ዓየምሉ ንኹሉ መሰናኽላት ሓሊፎም፣ ንኹሉ መስዋእቲ ሓሊፎም ኣብቲ ዘለውዎ ደረጃ ሕጂ ንሳቶም በጺሖሞ ዘለዉ ኣቦታትና ንዓና ወረስቲ ክንከውን ዝገበሩና ኸኣ ነዚ መድረኽ እዚ ሓሊፎም እዮም። ስለዚ ናይ ሎሚ ምሸት ኣርእስተይ ንእስ ዝበለት 1 መስከረም ኮይኑ፣ ንሕናኸ ኣብዚ ዘለናዮ ከመይ ኣለና? ሕቶ ንዓኹም እዩ። እወ፣ ንሕናኸ ኣብዚ ዘለናዮ መድረኽ ከመይ ኣለና? ውዳቤታትና ብግብሪ ኣብ ከመይ ኩነታት ኣሎ? ንኸፍሎ ዋጋታትከ ኣሎ ዶ? እንታይ ይመስል እቲ ንኸፍሎ ዘለና ዋጋታት? ንሕልፎ መሰናኽላትከ ኣሎ ዶ? እንታይ እዩ እቲ ንሕልፎ መሰናኽላት? ብመንጽር ተጻብኦና፣ ተጻባእትና ማለት እዩ፣ ንሕናኸ ኣብቲ ንቕሓትናን ውዳቤታትናን ኣብ ከመይ ኩነታት ኣሎ? ኣብ ሆላንድ ጀርመን ዘጋጠመ መን እዩ ተሓታቲ? ወይ እዞም ሰባት እዚኦም መን እዮም? ተጋግዮም ዝነበሩ ዜጋታትና ኣብ ምቕባል ኣብ ከመይ ደረጃ ኣሎ ንቕሓትና? ኣብታ ናይ መወዳእታ ኩሉ ነዚ ጥምር ኣቢልና ንሕና እንታይ ኢና ክንገብር ንፋቐር ከለና ዶ? ምናልባት ኩሉ ግዜ ነዚ በብናቱ ነጥቢ ዓቕመይ ዘፍቅዶ ክገልጾ ክፍትን እየ። ንሕናኸ ኣብዚ ዘለናዮ ኣብ ከመይ ኩነታት ኣለና? ንቕሓትናሰ ኣብ ከመይ ኩነታት ኣሎ? ነፍሲ ወከፍ ኤርትራዊ ክንፈልጦ ዘለና፣ ክነተግብሮ ዘለና፣ ክንዓየሉ ዝግብኣና፣ ነዚ ኣቦታትና ዘሕለፍዎ መሰናኽል ነፍሲ ወከፍ ኤርትራዊ ሕጂ እውን ኣብ ነፍሲ ወከፍ ኤርትራዊ ዝባኑ ክሕንጎጥ ኣለዎ። ልሙጽ ጥራሕ እንድሕር ዝጽበ ኮይኑ ሰብ ፍትፉት መግቢ ጥራይ ዝጽበይ። ልሙጽ ዝበሃል ካብዚ ዓለም ህይወት የለን። ነዚ ንሕና ንነብረሉ ዘለና ግዜ ብዓቕልን ብትዕግስትን ኩሉ ግዜ ንሕና ኸ ከምቲ ኣቦታትና ዝኸፈልዎ መሰናኽል ወይ ዘሕለፍዎ መሰናኽል ወይ ዝኸፈልዎ ዋጋ ንሕና ኸኣ ንኸፍለሉ ኢና። ምናልባት ኣብ ምንታይ ይፍልልዩ እንድሕር ኢልና ኣቦታትና ዘሕለፍዎ መሰናኽል ከቢድ እንተነይሩ ካብኡ ናትና ኸኣ ብሚእታዊት እንተመቒልናዮ 50 ክኸውን ይኽእል እዩ። እቲ ንኸፍሎ ዋጋ 100 እንተነይሩ ኣቦታትና ንሕና 50 ዋጋ ክንከፍል ንኽእል ኢና። እዚ ግዴታ እዩ። ኣብ ደቅና ኸኣ ርብዒ ክጎድል እዩ። ኣብ ደቂ ደቅና ኸኣ ትምኒ ክጎድል እዩ። ኣብ ደቂ ደቅና ኸኣ ትሕርዮ ዘሎ ወለዶ ኸኣ ዜሮ ኸውን ማለት እዩ። ስለዚ ዋጋ ነፍሲ ወከፍ ሰብ ኣብዛ ዝነብረላ ደላ ዓለም ናይ ኣቦኡ፣ ናይ ሕሉፍ ታሪኹ፣ ናይ ህላውንኡ ንኽህሉን ንኽነብርን ካብ ዋጋ ይኸፍል እዩ። ስለዚ ዋጋ ንኸፍለሉ ምናልባት ንሕና ሕጂ ንሕና ኸ ኣብዚ ዘለናዮ ኣብ ከመይ ደረጃ ኣለና? ከመይ ከ ክንከውን ይግባኣና? ምናልባት ሕጂ ኩሉ ግዜ ውዳቤታትና ብግብሪ ኣብ ከመይ ኣሎ ንዝብል ሓንቲ ኣርእስቲ፣ ውዳቤታትና ብግብሪስ ኣብ ከመይ ኣሎ? ብህሎን ውዕሎን ክልተ ኣርእስቲ። ኩሉ ሻዕ ኤርትራውያን ክንዝንግዖ ዘይብልና። ኣብዚ መራኸቢ ብዙሃን ምፍካር፣ ኣብዚ መራኸቢ ብዙሃን ምዕንዳር፣ ኣብዚ መራኸቢ ብዙሃን ሕሉፍ ኤርትራዊ ምዃን፣ ኣብዚ መራኸቢ ብዙሃን ጅግና ምዃን፣ ኣብዚ መራኸቢ ብዙሃን መን ከማይ ምባል፣ እዚ ኩሉ ግዜ ምስ ተግባር ሰማይን ምድርን ኣይራኸብን እዩ። ብግብሪ ውዳቤታትና ግን ኣብ ከመይ ኩነታት እዩ ዘሎ? ብሓቂ ኸ ንቑሓት ዲና ዘለና? ብሓቂ ኸ ውዳቤታት ኣለና ድዩ? ምናልባት ውዳቤታትና ብግብሪ ኩሉ ግዜ ንስኹም ብኸመይ ትዕቅንዎ፣ ብናተይ መዐቀኒ ግን ኩሉ ግዜ ትሕቲ ዜሮ እዩ ውዳቤታት ናትና። ትሕቲ ዜሮ እዩ። ኣብ ሶሻል ሜድያ ኮንካ ሕሉፍ ኤርትራዊ ምዃን፣ ኤርትራዊ ምዃን እዚ ቀሊል እዩ። ናይ ብሓቂ ኦሪጂናል ኤርትራዊ ኣብ ግብሪ ንኽትቅይሮ ግን እዚ ኩሉ ግዜ ሕጂ እንታይ እዩ? ውዳቤታትናሲ ኣብ ከመይ ደረጃ ኣሎ እንድሕርካ ትሕቲ ዜሮ ውዳቤታት ናትና። ምናልባት ኣነ ናእዳ ዘይፈቱ ክኸውን ይኽእል፣ ዋላ ብትዕዝብቲ ናተይ ከኣ ብናተይ መዐቀኒ ይዕቅኖ ኸውን። ብናትኩም ግን ንሕና ኤርትራውያን መን ከማና ክንብል ንኽእል ኢና። ንሓደ ጅግና ታንኪ ምጺእና ክንዛረብ ንኽእል ኢና። ናይ ሓደ ብሬን ዝዓጠቐ፣ ናይ ሓደ ፓይሎት ክነምጽእ ንኽእል ኢና። ኣብ ግብሪ ዘለዉስ ኣብዚ ሶሻል ሜድያ ፖስት ክንገብሮ ንኽእል ኢና። ብግብሪ ንሕና ውዳቤታት ናትና ግን ኣብ ትሕቲ ዜሮ ከም ዘሎ ነብሲ ወከፍ ኤርትራዊ ይፈልጦ ዶ ኸውን? ወሕጂ ግብሪ ክንብል ከለና ምናልባት ንሕና ሕጂ ከም ተመክሮ ናተይ ክሪኦ ከለኹ ሓደ ንሕና ውዱባት ኢና ክንብል ውዳቤታትና ኣሎ ዶ? እንታይ ይመስል ውዳቤታትና? ሕጂ ምናልባት YPFDJ ንበል ከም ውዳቤታት ዝነበረ ቀደም ሕጂ ላሕሊሑ ዳርጋ ከም ምሔ እናተዘቆቆ ዝኸይድ ዘሎ ውዳቤታት ዝነበረ እዩ። ወላ ኣብቲ ውዳቤታት ሕራይ መሰረት ክህልዎ ክእል እዩ ኣሎ ዶ እንድሕር ንብል ኮይና ሕጂ ኣብዚ ውዳቤታት እዚ እንድሕር ኣለና ሓደ ኣባል ካባና ወይ ብማህረምቲ ድዩ ወይ ብሓደጋ ድዩ ኣጋጢምዎ ንሕና ኣብዚ ናይ ብጻይና ወይ ናይ ብጻይትናሲ ኣብ ከመይ ደረጃ ኣለና ንብል እስኪ ምናልባት ካባና ዝጎደሉና ንዝክር ዶ? ሓደ ንጡፍ ዝነበረ ሃገራዊ ምናልባት ናይ ማህረምቲ ኣጋጢሞ፣ ምናልባት ናይ ስንክልና ኣጋጢሞ፣ ምናልባት ናይ ተጻብኦ ኣጋጢሞ ካባና ተሰዊሩ ጠፊኡ ኣበይ ኣሎ ኢልና ሓቲትና ንፈልጥ ዶ? እንተሓቲትና ውዱባት ኢና፣ እንተዘይሓተትና ኸ ውዳቤታትና ናትና ትሕቲ ዜሮ እዩ። ትሕቲ ዜሮ እዩ። ምናልባት ውዱብ እንተኾይኑ ሰብ ሓንቲ ውዳቤታት ኣብ ናይ እስራኤል ዝነበረት ምናልባት ሕጂ ብገለገለ ሰባት ተቃውሞ ዘለዋ ንሳቶም ኩሉ ግዜ ውዱባት ስለ ዝኾኑ ዝኸፍልዎ ወርሓዊ ኣሎ። ሓደ ኣባል ናቶም ሓደ ነገር እንድሕር ኣጋጢሞ ወይ ሓደ ሽግር እንተጋጢሞ ብቐጥታ ንሶም ዝረድእሉ ንሶም ዝኣልዩሉ መገዲ ኣለዎ። ንሕክምንኡ ኹን ክሳብ ስራሕ ዝጅምር ኹን እዚ ሕጂ ሓደ ካብቲ ንጡፍ ውዳቤታት እዩ። ንኽትህሉ እንድሕር ኮንካ ክትውደብ ኣለካ። ንኽትዓዪ እንድሕር ኮንካ መዕየዪ ዝኸውን ከዓ ስልዲ ክህልወካ ኣሎ፣ ማሕበር ክህልወካ ኣሎ፣ ውዳቤታት ናትካ ጥርኑፍ ዝበነ። ሕጂ ኣብ ዓዲ እየ ዝብል ዘለኹ፣ ብሃገር ደረጃ ዘይኮነ ኣብ ነፍሲ ወከፍ ዓዲ፣ ኣብ ስዊስ ዘሎ፣ ኣብ ጀርመን ዘሎ፣ ኣብ ሆላንድ ዘሎ፣ ኣብ ጣልያን ዘሎ ከምኡ ዓይነት ውዳቤ ኣለዎ ዶ? ሓደ ነገር እንድሕር ተኸሲሱ ኣጋጢሞ ንዕኡስ ንቤት ፍርዲ ዝኸውን ገንዘብ ከ ዝሰልዐት ማሕበር ኣላ ዶ? ማሕበር YPFDJ ድያ ወይ ማሕበረኩም ናይቲ ከባቢ ኣሎ ዶ? እንተሎ ኣሎ በሉኒ። ከም ናተይ መዐቀኒ ግን ትሕቲ ዜሮ የለን። ምኽንያቱ ክንደይ ብጾትና ተቐቲሎም ኣበይ ኣለዉ ኢልናዮም ኣይንፈልጥ። ክንደይ ብጾትና መነባብሮኦም ኣብ ትሕቲ ዜሮ ኮይኑ ብሰንኪ ፍቕሪ ሃገር ብመቕጻዕትን ገለን ዛንዛን ኢሎም ገለ ብማህረምቲ ሰንኪሎም ኣበይ ኣለዉ ኢልና ሓቲትናሎም ኣይንፈልጥን ኢና። ስለዚ መዐቀኒ ናትና እንታይ ሃገራውነት ንቕሓትና ሕጂ ውዳቤታትና እንታይ ትሕቲ ዜሮ እዩ ዘሎ። ኣነ ኣብዚ ሎማዓንቲ ለፍሊፈ ተዛሪበ እንድሕር ከይደ ብዛዕባ ሄኖክ ዝፈልጥ ኣሎ የለን፣ ውዳቤ ስለ ዘየለ እዩ። ወይ ብጾትኩም ኣብዚ በዓል ብጸይቲ ገነት ኣሎ ኣብዚ በዓል ብጸይቲ ገነት ኣብዚ የላ ኣነ ኣይረኣኽዋን ጠፊኣ ጠፊኣ ኣበይ ከይዳ ብጸይተይ ክብል ግባእኒ ነይሩ ውዳቤ እንተተለኒ ግን እዚ ውዳበ ግን ኣሎ ድዩ ብግብሪ? ትሕቲ ዜሮ እዩ። መዐቀኒ ናይ ሄኖክ ክኸውን ይኽእል እዩ። ብናትኩም 80 ግበርዎ፣ 70 ግበርዎ፣ ግን ነብሲ ወከፍ ሰብ ነብሱ እንድሕር ሓቲቱ ይረኽቦ እዩ። እቲ ሓቂ ረኽቦኻ እዩ። ሓቂ ንኽትውሕጦ ክብድ በለ እዩ። መሪርካ እዩ። ምስ ወሓጥካዮ ግን ልክዕ ከምዚ ከኒና ናይ ዓሶ ንዓሶ ደጥፍኣልካ፣ ምስ ወሓጥካዮ ግን ፍረ ናቱ ምቁር እዩ። ስለዚ ምናልባት ንሕና ሕጂ ውዳቤታትና ብግብሪ ምስዚ ናይ ኣቦታትና እንተርኢናዮ፣ ውዳቤታት ኣቦታትና እንታይ ነይሩ? ስለ ብጻዮም መስዋእቲ ከፍሉ፣ ስለ ሃገር መስዋእቲ ከፍሉ፣ ስለ ህዝቢ መስዋእቲ ከፍሉ፣ ስለ መሬቶም መስዋእቲ ከፍሉ፣ ንመሬቶም የፍቅሩ፣ ንህዝቦም የፍቅሩ። ኣባና ግን መሬት ጥራሕ ኢና ነፍቅር። መዐቀኒ ናተይ ክኸውን ይኽእል እዩ። መሬት የፍቅር እየ እንተበለኒ፣ ነቲ ሓዉ ዘየፍቀረ ፍቅር እየ እንተበለኒ ግን እዚ ንቕሓት ናቱ ውዳበ ናቱ ስለ ዘየለ ጥራይ ንቕሓት ባዶ እዩ። ኣነ ንኤርትራ ፍቅራ እንተ ኢለ ቅድም ንህዝቢ ኤርትራ ከፍቅሮ ኣለኒ። ንብጻይ ወልደሚካኤል ቅድም ከፍቅሮ ኣለኒ። ንብጻይ ኣስጎዶም ከፍቅሮ ኣለኒ ቅድም። ንብጻይ ሃብቱ ከፍቅሮ ኣለኒ ቅድም። ኣነ ሕስው ኣቢለ ንኤርትራ ጎቦ እምኒ ስንጭሮ ኣፍቅራ እየ እንተ ኢለ፣ እዚ ሕጂ እንታይ እዩ? ሃልክን ጸዓት ኣብዚ ማስ ሜድያ እዩ። መብዛሕትና ማስ ሜድያ ንጥቀመሉ ብንቕሓት ዘይኮነ፣ ወርቃዊ ግዜና ነጥፍኣሉ፣ መሕለፊ ግዜ ጥራይ ንጥቀመሉ ጥራይ። መብዛሕትና ክሪኦ ከለኹ ኣብ ማስ ሶሻል ሜድያ እንታይ ተማሂርካ ኢልካዮ፣ ድምህር የለን ኣብ ሶሻል ሜድያ። እወ ድምሃር ኣሎ እንተ ኢልና፣ ምናልባት ሜድያታት ናትና እዚ ንሪኦ ናይ ሸቐጥ፣ ናይ ገለ፣ ናይ ገለ ዘይኮነ፣ ናይ ብሓቅስ ነዛ ሃገር፣ ነዛ ህዝቢ፣ ነዚ ህዝቢስ የፍቅሮ ዶ? ነዚ ህዝቢ ሓልዩሲ ሓንቲ ዕንቅል ሕንቅሊትስ ይቕርጠመሉ ዶ ነዚ ህዝቢ እዚ? ነዚ ህዝቢ እንተተሓለኸ እንታይ እዩ ክጉስጉስ ዝግብኦ? ፍቕሪ እዩ ክጉስጉስ ዘለዎ፣ ሓድነት እዩ ክጉስጉስ ዘለዎ ብግብሪ። ከምኡ ኣሎ ድዩ ግን ኣባናኸ? ከምኡ የለን ኣባና። ጸላእትኻ ኣቐሚጥካ ነንሕድሕድካ ምውንጃል እዩ። ጸላእትኻ ኣቐሚጥካ ነንሕድካ ምጽራፍ እዩ። ንሓውኻ ጉሒፍካ ጓና ምፍቃር እዩ። ስለዚ እንታይ እዩ ውዳቤታትና ብግብሪ ንቕሓት የብሉ፣ ሓቅነት ከኣ የብሉን። ሓቅነት ክህልዎ እንድሕር ኮይኑ ግን ብግብሪ ክንዓየሉ ይግባእ። ምኽንያቱ ቅድም ሓመድን እምንን ዘይኮንካ ክተፍቅር፣ ቅድም ብጻይካን ብጸይትኻን ኣዴኻን ኣቦኻን ሓውኻን ኣብዛ ሃገር ዘሎ ህዝቢ ኢኻ ክተፍቅር ዘለካ። ስለዚ ንሕና ፍቕርና ኤርትራውያን ግን ኣብዚ መራኸቢ ብዙሃን ክንራኸበሉ ደኣ እዩ ዘለና። ተራኺብና እንታይ ንግበር ደኣ እዩ ክንብለሉ እምበር፣ በዚ ንጽሕፎን በዚ ኣብዚ ንልፍልፎን ግን እዚ መሰረታዊ ንቕሓት የብሉ፣ መሰረታዊ ውዳቤ የብሉ፣ መሰረታዊ ኸኣ ከምዚ ናይ ኣቦታትና ዋጋ ንኸፍሎ እውን የለን። ብጻይና ኣበይ ኣሎ ኣይንፈልጥ፣ ብጸይትና ኣበይ ኣሎ ኣይንፈልጥ። ክንደይ መሰናኽል ደጋጠሞም፣ ክንደይ ተሃሪሞም ካብዛ ዓለም ተፈለዩ ኣለውና። እንታይ ኮይኖም ኢልና እውን ሓቲትና ኣይንፈልጥና። ክንደይ ዝተኣስሩ እውን ኣለውና። እንታይ ኮይኖም ኢልና ግን ሓቲትና ኣይንፈልጥን። ውዳበ እንተዝህሉ ግን በቲ ዝተወደብናዮ ጠበቓ ናቶም ምገበርና፣ ነቶም ተኣስሩ፣ ነቶም ተቐትሉ እውን ጠበቓ ጌርና ኣብ ሕጊ መቐረብናዮም። ንሕና ኩሉ ነገር ምገበርና። የለን ግን። ንምንታይ እዩ ደየለ እንተኢልና ግን ንቕሓትና ኩሉ ግዜ ትሕቲ ዜሮ ስለ ዘሎ እዩ። ውዳቤታትና ብግብሪ ትሕቲ ዜሮ ስለ ዘሎ እዩ። እንታይ ይብሉ ኣቦታትና? ጥንስትሲ እንተፈሰወት ዝሓረሰት መስላ ኮን። ኣብዚ 24 ስለ ዝጸሓፍና፣ 24 ስለ ዝለፍለፍና፣ ንጸላእትና ዝሰዓርናዮም መስለና። ባንዴራ ሒዝና ስለ ዝሰዓሳዕና፣ ሕጂ ንሕና ሃገር እንደውሓስና ዝመስለና ኣሎ። ሃገር ደፍቀርና ዝመስለና። ነንሕድሕድካ ከይተፋቐርካ ንሓመድን እምንን የፍቅር እየ እንተብለኒ፣ ካብ ደርሆ ጸባ ዝጽበ ሰብ ጥራይ፣ ወይ ንነብሱ ደታልላ ዘሎ ጥራሕ ሰብ እዩ። ቅድም ሰብ ነንሕድሕድ እዩ ክፋቐር ዘለዎ። ፍቕሪ ኣብ ነንሕድሕድ እንተሎ ኸኣ፣ ብጻይካ ኣበይ ከም ዘሎ ክትፈልጥ ኣለካ፣ ብጸይትኻ እንታይ ኣጋጢሞ ክትፈልጥ ኣለካ፣ ሽግር ተጋጢሞ ኣብ ጎና ደው ክትብል ኣለካ፣ እንተ ተጋገየት ክትእርም ኣለካ፣ ሃገራዊ ንቕሓት ዘይብላ ክትዕጥቓ፣ ሃገራዊ ንቕሓት ክትዕጥቓ ኣለካ። ስለዚ ሓደ ነገር እንተጋጠመ፣ ሓደ ብጻይካ ኣብ ጎኑ ደው ክትብል ኣለካ። እዚ ሕጂ እንታይ እዩ? ቅድሚ እታ ንብላ ዘለና ሓመድን እምንን ንህዝብኻ ክተፍቅሮን ክተፍቅሮን እዩ ዘለካ። እዚ ኸኣ መሰረታዊ እንታይ እዩ? ከምዚ ናይ ኣቦታትና ዘሕለፍዎ መሰናኽል ብጉንዲ እዝኖም ጥይት እናተተኮሶም እዮም ኣቦታትና ነዚ ኩሉ እዚ ሰጊሮም ኣብዚ ደረጃ እዚ በጺሖም። ጸላእቲ ክህልዉ ኸኣ ተፈጥራዊ ባህሪ እዩ። ኣብ ውሽጥና ኩሉ ግዜ እንታይ ኣለዉ? ኣብ ውሽጥና ዘለዉ ጸላእትና ብኸመይ ኢና ንሕና ክነጽርዮም? ብንቕሓት፣ ብውዳቤ፣ ሰንከልከል ከይበልና፣ ለይትን ቀትርን ከኣ እንታይ እዩ? ከይተሓለልና ምዕያይ እዩ። ምናልባት ኣብ ውሽጢ ነፍሲ ወከፍ ሰብ ጸላኢ የብለይን ዝብል ሰብ እንተሎ ንነብሱ ደታልል እዩ። ኣብ ውሽጢ ነፍሲ ወከፍ ዝዓበየ ዝነኣሰ ጽፍሕታት ናይ መንግስቲ ይኹን ናይ ህዝቢ፣ ናይ መራሕቲ ሃይማኖት ይኹን ኩሉ ግዜ ጸላኢ ኣሎ። ኣብ ማሕበራዊ ህይወትና ኩሉ ግዜ እሾኽ ኣሎ። እሾኽ ዘይብሉ ህይወት የለን። ነዚ እሾኽ ከመይ ጌርካ ነቒስካ ተውጽኦ ግን ብንቕሓት ኢኻ ተውጽኦ። ኣብ ግንባርኻ ነቲ ድጋገ ደሎ ትጋገ ኣለኻ፣ ኢድካን እግርኻን ኣክብ እንዳልካ እምበር፣ ብድሕሪኡ እንዳሓመኻ፣ ብድሕሪኡ እንዳጸረፍካ፣ ኣብ ቅድሚኡ ኸኣ እንዳወደስካ ክኸውን ኣይክእልን። ስለዚ ንሕና ብመንጽር ውዳቤታትና ብግብሪ ኣብ ከመይ ኣሎ ንዝብል፣ ንሕና ውዳቤታትና ኩሉ ግዜ ኣብ ትሕቲ ዜሮ እዩ ዘሎ። ኣብ ትሕቲ ዜሮ ኣሎ ኢልና ግን ክንድቅስ ኢልና ክንበኪ ኣይኮና። ሰብ ክወድቕ ተፈጥራዊ ባህሪ እዩ። ወዲቑ ቀልጢፉ ክትስእ ኣለዎ። ብጠጠው ክወድቕ ኣለዎ ሰብ። ራዕ ኢሉ ብጠጠው። ኣብኡ ክንገራርዕ የብሉን። ስለዚ ኩሉ ግዜ ንሕና ምናልባት እዚ ናይ ኣቦታትና ዘሕለፍዎ መሰናኽል ዋጋን እንዳዘከርና እንድሕር ከይድና፣ ኩሉ ግዜ ንዓኻ ዕጥቅን ስንቅን እዩ ዝኾነካ። ብዘይ መሰናኽል ናጽነት ኣይመጽን እዩ። ብዘይ መሰናኽል ከኣ ኩሉ ግዜ ሓያል ዝኾነ ውድብ ኣይፍጠርን እዩ። እዚ ኣቦታትና ቅድሚ መሬት ንህዝቢ ኣፍቂሮም እዮም ከይዶም። ህዝቦም ምስ ተሓርደ፣ ህዝቦም ምስ ተሰጎገ፣ ህዝቦም ምስ ተሰናኸለ፣ ዓቕሎም ምስ ጸበቦም እዮም ንበረኻ ወጺኦም። እምበር ዝሕረስ መሬት ስኢኖም ወይ ከዓ መቐመጢ ገዛ ስኢኖም ኣይኮኑን። ህዝቦም ዓቕሎም ዝፀበቦም። ህዝብኻ እንድሕር ተፍቅር ኮንካ ኢኻ ቅድምካ ነዛ ሃገር እዚኣ ኣፍቅራ እየ ትብል። ኣለኹልካ ሃገረይ ክትብል ተኾንካ ካብ ቅድም ኣለኹልካ ህዝበይ ክትብሎ ኣለካ። ስለዚ ንሕና እቲ ውዳቤታት ናትና ዘይምህላው እንታይ እዩ? ብዙሓት ብጾትና ንጡፋት ኣካላት ዝነበሩ ኣበይ ኣለዉ? ደይንዝክሮም ኣለና። ጸገም ኣጋጢምዎም፣ ዋላ ከይድና ሓንቲ ኮኳ ሒዝናዮም ኣይንፈልጥን። ዋላ ብደረጃ ጽፍሒ ሓላፍነት ቆንስላት ኣምባሳደራት እየ ድብል ዘለኹ ኣነ ሕጂ። ብዙሓት ንጥፈታት ዝገብሩ ዝነበሩ ኣበይ ኣለኻ ኢልካ ኣይትሓቶምን ኢኻ። ዋላ ክስቶ ደኣ ከምዚ ኣጋጢምዎ እንዲ፣ ዋላ ክስቶ ደኣ ከምዚ እንዲ ኮይኑ፣ ሓንቲ መዓልቲ ኮኳ ሒዞም ከይዶም ከማን ኣብቲ ሽግር ዘጋጠሞ ዝሳተፍ ብዙሕ ሰብ የለን። እዚ ኸኣ መግለጺ ዘይንቕሓትና፣ መግለጺ ዘይውዳቤታትና እዩ እሞ፣ ንሕና ብ1 መስከረም ክንልክዖ እንድሕር ኮይና፣ መሰረት ህላዌታትና መሪር ዋጋ ተኸፊልዎ እዩ፣ ከቢድ ዋጋ ተኸፊልዎ እዩ። ከቢድ ዋጋ ተኸፊልዎ ግን ንሳቶም እንታይ ሓንቲ መሰረቶም ሓፋሽ ይንቃሕ ይወደብ ይተዓጠቕ እዩ ነይሩ። ነቒሖም እዮም፣ ተወዲቦም እዮም፣ ስዒዖም ዓጢቖም። ንሕና ግን ብግብሪ ኣለና። ኣብ ፌስቡክ ከምኡ ኢና፣ ብግብሪ ግን የለን። ብግብሪ ክንዓየሉ ግን ናይ ነፍሲ ወከፍ ኤርትራዊ ሓላፍነት እዩ እሞ፣ ኣብዚ ኩላህና ኤርትራውያን ደኺምና ከይበልና፣ ከይተሓለልና፣ ሕድሕድ ኩሉ ዘለና ጉድለትና ኣሪምና፣ ብግብሪ ክንዓየላ ነዚ ሃገር፣ ብግብሪ ክንዓየሉ ነዚ ህዝቢ እጅገና ክንስብስብ ኣለና። ሕጂ እውን ከም ብሓድሽ ተስፋ ምቑራጽ ዝበሃል ከም ብሓድሽ እጅገኻ ክትስብስብ እዩ ዘለካ። ብግብሪ ግን ኣይነታልሎ፣ ብግብሪ ግን የለናን። ምናልባት ብመንጽር ጸላእትና ድሓር ኣብቲ መወዳእታ ክትንክፎ እየ። ብመንጽር ጸላእትና ክሪኦ ከለኹን እንታይ ይመስል ናይ ጸላእትና ኩሉ ግዜ ንሪኦ ኣለና ማለት እዩ። ሕጂ ንኸፍሎ ዋጋታት ኣሎ ዶ? ንኸፍሎ ዋጋታት ነይሩ ግን የለን። ኩሉ ዋላ ብባጀት ክንከፍለሉ ዝግባእ ነይሩ። ንጠበቓ ዝኸውን ባጀት ክንከፍል ይግባኣና ነይሩ። ምእንቲ ህዝብን ሃገርን ነቲ ድጽይቕ ዘሎ ከማን ኣብ ቅድሚኡ ምዝራብ ዋጋ ኢኻ ትኸፍለሉ። እዚ ዋጋ ትኸፍለሉ። ዝተበደለ ብጻይካ፣ ዝተበደለት ብጸይትኻ፣ ዝተበደለ ህዝብኻ እንተሪኢኻ ክትጣበቐሉ ኣለካ። ዋጋ ኢኻ ትኸፍለሉ። እዚ ኸኣ ነቲ ጌጋ ጌጋ፣ ነቲ ቁኑዕ ቁኑዕ ኢልካ ክትከይድ ኣለካ። ምኽንያቱ ሃገር እንድሕር እንዳሸፈንካ ትኸይድ ኮንካ ወይ ህዝቢ እንዳሸፈንካ ትኸይድ ኮንካ ነቲ ዝደለኻዮ ዕላማ ኣይትወቕዕን። ኣቦታትና ከምኡ ነይሮም እንተዝኾኑ ሓዲግ መዲግ ጃላ ተሪፎም ምተረፉ። ክንደይ እኮ እዮም ቅድሚ ሰውራ ኤርትራ ዝጀመሩ። እዞም ሕጂ ኦሮሞ ዝበሃሉ ቅድሜና ጀሚሮም። ብዙሓት ሃገራት ነይረን ቅድሜና ዝጀመራ ግን የለዋን። ፋሕፋሕ ኢለን ተረፋ ኣለዋ። ስለዚ ንሕና ግን መሰረታዊ ኣቦታትና እንታይ ዕላምኦም ነይሩ፣ እንታይ ራእዮም ነይሩ፣ ነዚ ዝኸፈልዎ ዋጋ ምእንቲ ህላወ ኤርትራ፣ ምእንቲ ህላወ ህዝቢ ኤርትራ ዘይክፈል ዋጋ ከፊሎም እዮም። ኣቦኦም ዋላ እንዳቐተሉ እዮም ከይዶም። እወ፣ ምእንቲ ህላወ ኤርትራ፣ ኣቦኦም ኣንጻር ኤርትራን ህዝቢ ኤርትራ እንተኾይኑ ዋጋ ከፍሉሉ እዮም። ንዑ እንዳጸግዑ እንዳኣለዩ እዮም ኣቦታትና ዝኸዱ። ወይ እንዳረድኡ እንዳምሃሩ እዮም ዝኸዱ። ንሕና ግን ሎሚ ከምኡ ኣለና? የለናን። ንኸፍሎ ዋጋ ኣሎ? የለን። እንታይ ገዲስካ? ድሕሪ ሰብ ጥራይ ሕመዮ። ከምዛ ንፍዕቲ ሰበይቲ ጀበና ክትጅምር ከላ ምሕማይ፣ እሱ ጥራይ ስራሕና። ኣብ ሓቂ ግን ኣብ ግብሪ ግን የለን። ኣብ ግብሪ ክህሉ እንድሕር ኮይኑ ግን ነቲ ንኸፍሎ ዋጋታት ከምዚ ናይ ኣቦታትና ዝኸፈልዎ፣ እቲ ዝኸበደ ካብቲ ዝኸበደ፣ እቲ ዝመረረ ካብቲ ዝመረረ ምኸፈልናሉ። ክንከፍለሉ ንኽእል ግዜ የምጻልና እምበር ስጋብ ሕጂ ኣይከፈልናን ኣለና። ስለዚ እንተ ንኸፍል ነርና፣ ክንደይ ዝተበደሉ ብጾትና ነይሮም፣ ክንደይ ዝተበደላ ብጾትና ኣለዋ፣ ዋጋ ግን ኣይከፈልናለን ስጋዕ እዛ ሕጂ ዕለት። ኣለዉ እኮ ምሳና ዝነበሩ ንጡፋት ኣካላት እኮ ተሃሪሞም፣ ተጨፍጪፎም፣ ተጓሒፎም፣ ተደርብዮም ኣለዉ እኮ እዮም። ንስለ ሃገር ግን እንታይ ተኸፊሉሎም? የለን። ሕራይ ኣብ ሃገር ተሎ ስንኩል ተባሂሉ፣ ስዉእ ተባሂሉ፣ ስዉእ። ኣብዚ ዲያስፖራ ኸ ከምኡ ኣይኮነን። እዚ ንሕና ገባር ኢና፣ ሲቪል ኢና ንሕና። ንሕና ክንከላኸለሉ ዝግባእና ነንሕድሕድና እምበር፣ ንሕና ንቃወመሉ መንግስቲ ወይ ንዓና ዝኸፍለልና መንግስቲ ኣሎ የለን። ስለዚ ነዚ ፈሊጥና ኸዓ ንሕና ኩሉ ግዜ እቲ ንኸፍሎ ዋጋታት ኣሎ ዶ ኢልና ዝኸፈልና ዋጋ የለን። ብሕጂ ክንከፍል ግን ኩሉ ግዜ እንታይ እዩ ኣብ ውሽጥና ዘሎ ብንቕሓት ሓኒቕና ከም ናይ ዓንቃሪቦ ክነውፅኦ ኣለና። ክንኣልዮ ኸኣ ኣለና። ክንዛነ ኸኣ የብልናን። ንሕልፎ መሰናኽላት ኣሎ ዶ? እወ። እንተገደደ እንተገደደ ኣደ እንተኾይና ዘይገበረቶ ኣነዋሪ ጸርፊ ጸርፍዋ። መሰናኽል እዩ እዚ። ኣብ መገዲ ጸኒሖም ይኸትርዎ። ኣብ መገዲ ጸኒሖም ይሃርምዎ። ኣብ መገዲ ጸኒሕኻ ትህረም። ኣብ ገዛኻ ከለኻ ትኽሰስ። ፍቐዳ ቤት ፍርዲ ኮለል ትብል። ጠበቓ ክትደሊ ላዕልን ታሕትን ትብል። ዓቕምታት ከሎ ድዩ? የለን። ንዑ ዝሕግዘካ ኣሎ? የለን። ብውልቂ ንኸፍሎ እምበር ብውዳቤ ንኸፍሎ ግን ዋጋ የለን። ብውልቂ ንኸፍሎ ግን መዓት ጸብጺብካ ዘይውዳእ። ብውልቂ ኤርትራዊ ዝኸፍሎ መዓት። ስለዚ ነዚ ብውልቂ ዝኽፈል መሰናኽላት ግን ወይ ነዚ ዝስገር መሰናኽላት ተጠርኒፍና ተወዲብና እንተንኸውን ከምዚ ናይ ኣቦታትና ዝኸፈልዎ ዋጋ ነቲ ናጽነት ኮይኑ ዝኸፈልዎ ዋጋ ንልእላውነትን ሓርነትን ካ ይኽፈል ኣሎ። ንሕና ግን የለን ንኸፍሎ ስጋዕ ሕጂ። ብውልቂ ኸ? ብውልቂ እዚ ደይበሃል ማእለይቲ። ኣስማት ምጠቐስኩ ካብዛ ዓለም ዝተፈልዩ ብጾትና ዝኸፈልዎ፣ ብውልቂ ዝኸፈልዎ፣ ተሃሪሞም ዝሞቱ ኣለዉ፣ ተሃሪሞም ዝሰንከሉ ኣለዉ፣ ተኸሲሶም እስር ቤት ኮለል ዝብሉ ኣለዉ ስጋዕ ሕጂ። ብውልቂ ዝኸፍሎ እዮም፣ ብምጥርናፈ ውዳበ ግን የለን። ስለዚ ብውልቂ ንኸፍሎ እልፊ ኣላፋት ሽግር መሰናኽላት ኣሎ። ንምንታይ ብውልቂ ንኸፍሎ ግን? ብሓባር እንተዝኸውን ንቕሓት ክህሉ ነይርዎ፣ ውዳቤታት ክህሉ ነይርዎ፣ ዕጥቅኻ ክህሉ ነይርዎ። ዕጥቅኻ የለን። ስለ ዘይተወደብካ ካበይ ኣምጺኻ ክትዓጥቕ? ስለዚ ንሕና ኩሉ ግዜ ነብስና ከይነታልል፣ ነብስና ከይነሸግዕ፣ ምጅማር ብረታዊ ቃልሲ ናትና እንታይ ይመስል ነይሩ? እንታይ ዋጋ ከፊሎምሉ? እንታይ መሰናኽላት ኣሕሊፎምሉ? ነብሲ ወከፍ ኣብ ሓንጎልና ሴፍ ንግበሮ። ከምኡ ከለና ዲና ንሕልና ኢልና ኸዓ ንሕተቶ ንነብስና። እንተዘየለ ኩሉ ግዜ ክንዛነ የብልናን። ሕጂ እውን ወላ እንተወደቕና ተሲእና ኣብ መሳርዕና ክንምለስ ኣለና። ነቲ ንዓና ክመርሓና ዝኽእል፣ ነቲ ንዓና ከብጽሓና ዝኽእል ኩሉ ግዜ ኸዓ ለይትን ቀትርን ክንዓየሉ ይግባኣና። ኣነ ንስኹም ማለት እዩ። እዚኣ ክትህሉ እንተኾይና ግን መጀመርያ ምክብባር እዩ ክህሉ ዘሎ። መጀመርያ ምፍቓር እዩ ክህሉ ዘሎ። ንሃገር የፍቅር እየ እንተኢሉ ንሄኖግ እንዳጸልአ በየናይ መዐቀኒ? ንዓይ ትጸልኡኒ ኣብዚ መሊእኹም ኣለኹም ሕጂ። 1100 ኣለኹም ኣብዚ። እዋ። ነታ ሃገር ብጣዕሚ ተፍቅርዋ፣ ልብኹም ቃል ቃል ግን ትብሉ ኣለኹም። እቲ ሓቂ ግን ከምኡ ድዩ? ኣይኮነን። ንዓይ ንሓውኹም ንብጻይኩም፣ ነታ ኣዴኹም፣ ነቲ ኣቦኹም፣ ነቲ ብጻይኩም፣ ነቲ እያኹም ዘየፍቀርኩምስ፣ እስኹም ንእምንን ሓመድን የፍቅራ እየ እንተበለ፣ ንኽስዕስዓላ ጥራይ ደፍቅራ። ቁም ነገር ስለ ዘይተረድኦ እዩ። ንቕሓት እውን ስለ ዘይተረድኦ እዩ። ኣነ ኣባል YPFDJ እንተኢልካ ሰብ፣ ንYPFDJ ስ ብኸመይ ኢኻ ኣቲኻ ኢልካ ሕተቶ። ይኸዱ ሪኤ ማልያ ተኸዲኖም ጥራይ ድብለካ። ንዋን ንቕሓት የለን። ንኹሉ ሰብ ኣይኮንኩን ድብል ዘለኹ ሕጂ። ውሑዳት ካብዚ ግን ኣዝዮም ንቑሓት፣ ኣዝዮም ለባማት፣ ኣዝዮም ውሕሉላት ከ ኣለዉ። ዝበዝሑ ሰብ ግን ክስዕስዕ ሪኤ ኢሉ ዝስዕስዕን ክዛረብ ሪኤ ኢሉ ዝዛረብ እንተዘይኮይኑ፣ ኣብቲ መሰረታዊ ንቕሓት ግን የለናን። ክንህሉ ግን ይግባኣና እዩ። ክንዛነ እውን የብልናን። ስለዚ ኩሉ ግዜ ንሕና ንሕልፎ መሰናኽላት ንስለ ሃገርን ህዝብን ቅድም ቀዳምነት ንብጻይና ክነፍቅር ኣለና ከም ነብስና። ካብ ነብሶም ንላዕሊ ብጻዮም ዘፍቅሩ ርኢኹም ኣይትፈልጡን ወይ ሰሚዕኹም ኣይትፈልጡን? ሰውራ ኤርትራ እሱ እዩ። ስኻ ጽናሕ ኣነ ክስዋእ፣ ሓደ እዚ ናጽነት ኣምጺኡ። ሓደ እዚ ልእላውነት ዝዕቀብ ዘሎ። ዋላ መንደላይ ኢልና ክንጀሃር ተኾይና፣ መንደላይ ዝሕልፎ ዘሎ ዋጋ፣ ዝኸፍሎ ዘሎ ዋጋ ንስለ ብጻዩ እዩ ዝኸፍል ቅድም። ንስለ ብጸይቱ እዩ ዋጋ ዝኸፍል ቅድም። ንስለ መሬት ኣይኮን። ንመሬት ጥራሕ ኣፍቂሩ ሰብ ኣብ ዕንጨት እምኒ ይሓድርን። ህዝባ ከይድፈር፣ እወ፣ ህዝባ ከይሰናኸል፣ ህዝባ መዓት ከይወርዶ እዩ ኣብ ዶባት ተረተር ባድመ ይኹን ዋላ ካብ ራስ ቄሳር ክሳብ ራስ ዲመራ ዝሓድር ዘሎ። ዕንጨተ እምኒ ነፋሪት ከይተሃርሞ፣ ቡምባ ከይተሃርሞ ኢሉ ይኮን። ስለዚ ስለ ህዝብን ስለ መሬትን ክትብል ኣለካ እምበር፣ ስለ መሬት ጥራሕ ኢልካ ኣይኮንካን መፍቅሬ ትብሉ ዘላ። ቅድም ነንሕድሕድና ክንፋቐር ኣለና። ነንሕድሕድና እንተተፋቒርና ከኣ ኢና ኩሉ ግዜ ሓይሊ ንገብር። ኣብ ውሽጥና ዘሎ ምስጢር ከኣ ሓኒቕና ነቲ ጸላኢና ከኣ ኣብ ቅድሜና ኮፍ ክነብሎ። ምስጢር ኩሉ ግዜ እንተተሳኒኻን እንተተፋቒርካን ሓድነትካ እንተትሪርካን ጥራሕ ኢኻ ትረኽቦ። ስለዚ ንሕና በዚ ንኸፍሎ ዘለና መሰናኽል ምስ መዐቀኒ ናይ ኣቦታትና ትሕቲ ዜሮ እዩ ዘሎ ሕጂ እውን። ክንዛነ ግን የብልናን፣ ሓፍ ንበል ሕጂ እውን። ተኻዕወ ማይ ካልእ እንታይ ኣይሕፈስኒ፣ ንተስእ ግን። እንተወደቕና ብጠጠውና ክንወድቕ ኣለና። ኣብኡ ልውስውስ ክንብል ኣይብልናን ሕጂ እውን። ብመንጽር ተጻባእትና ንሕናኸ ተሳታፍነትና ኣብ ከመይ ደረጃ ኣሎ? ሕጂ ተጻባእትና መን እዮም? እዞም ንሪኦም ዘለና፣ ብስም ናትና መንነት ዝሓዙ፣ ብስም ናትና ዝነብሩ ዘለዉ፣ ንዓና መሲሎም ቋንቋ ናትና ዝዛረቡ ዘለዉ፣ ብመንጽር ናቶም እንድሕር ርኢና ሕጂ፣ ውሶም እንታይ ይመስሉ ውዳቤታቶም? ንሕና ኸ እንታይ ንመስል ኣለና? ሓደ ካብኦም ውዳቤ ናቶም ክንፈልጦ ዘለና እንታይ እዩ? ቅድሚ ምእሳሮም ክእሰሩ ምዃኖም ስለ ዝፈልጡ ጠበቓ ኣለዎም። ዋ፣ ጠበቓ ኣለዎ። እንቶ መንግስቲ ድዩ፣ እንቶ ምምሕዳር ድዩ፣ እንቶ ማሕበር ድዩ፣ ጠበቓ ኣለዎ እሱ። እዚ ጠበቓ ዘለዎ መንፅር ናትና ክንሪኦም ከለና፣ እዞም ንሕና ንፀርፎም ጥራሕ ዘለና፣ ኣብቲ ናቶም ውዳቤታት እንተሪእና ግን ንዓና ሓልፉና እዮም። ጸላእኻ ካባኻ ድሕይል ሓደ ምሳይ ድገጥም እንድሕር ኮይኑ፣ እንተውዲቕንስ ኣውዲቕኒ ኢለ ክሓፍር የብለይን። ብርኪ ዓቕመይ ኣይኮነን ኣውዲቕኒ ኣሎ። ኣብዚ ዲያስፖራ ንሪኦ ዘለና ግን ንሕና ኩሉ ግዜ እንተሪእናዮ፣ ብመንፅር ናቶም እንተሪእና፣ ኣብ ኣሜሪካ እንተኸድኩም ናትና ዝተቐትሉ ሰብ ዝረድኦም ሰብ የለን። ናትና ዝተኣስሩ ሰብ ዝረድኦም የለን። እዚ ብዘይ ቀልዓለም ኣነ ብመጽናዕቲ እየ ዝዛረበኩም ዘለኹ። ብጭብጢ ኸ እየ ዝፈልጥ ኣነ። ክንደይ ብጾትና ዝኾኑ ኣብ ኣሜሪካ ኣካላቶም ዝጎደሉን ዝሞቱን ኣለውና። መን ተጣቢቑሎም? ቆንስል፣ ኣምባሳደር፣ ኣሱሉታሜንቴ። ዝተጣበቐሎም ሰብ ሪአ ይፈልጥን እየ። ንሕና ኸ ውዳቤ ኣለና? እንታይ ዓቕሚ ኣለና? ንሕና ኸ ንጠበቓ ድኸውን የለን። ተኣሲሩ ከማን ኣይትበጽሖን ኢኻ እንጌራ ሒዝካ። ንሶም ከ ከይተኣስሩ ጠበቓ ኣለዎም ቅድም። ምኽንያቱ ካብዛ ናይ ትማሊ ናይ ጀርመን ናይ ሆላንድ እንተሪኢኹማ፣ ገና ከይተጸውዑ ከለዉ ኣብ ሕጊ ናይ ስነ ኣእምሮ ጸገም ኣለዎም ኢሉ ዝጣበቕ ጠበቓ ኣለዎም። መን ይኸፍሎ ነዚ? ውዳቤታቶም እዩ ዝኸፍሎም። እወ፣ መን እዩ ዝኸፍሎም? ውዳቤታት ናቶም እዩ ዝኸፍሎም። ኣብ እስራኤል ዘለዉ ናትና ብጾትና ምናልባት ሕጂ ምስንኻላት ኣጋጢምዎም፣ እንተ ናይ ዓሌት ዶ እንተ ናይ ኣውራጃ ተባሂሎም ዝንቀፉ ዘለዉ ውዳቤታቶም ሓያል ስለ ዝኾነ እዩ። ንኸይሕይሉ ኸኣ እዩ ዝኹሉ ተጻብኦ ኣብ ልዕሊኦም ዝወርዶም ዘሎ። ሓደ ካብኦም ድሕሪ ተሃሪሙ ናይ ጠበቓ ኣለዎ። ሓደ ካብኦም ድሕሪ ተሃሪሙ ናይ ገዛ ክራይን ወርሓዊ ደሞዝን ኣለዎ። ኢንሹራንስ እንተኸፊልካ ኢኻ ንስኻ ኢንሹራንስ ትኽፈል። ኢንሹራንስ ከኣ እንተኸፊልካ ኢኻ ንስኻ ንኽፈል። ንሕና ኸ ንኸፍል? ጥራይ ንሕና ሓደ ነገር ምስ ኣጋጠመና ብኢንተርነት ዲኻ ብገለ ተራኺብካ ኣዋጽኡ። ንምንታይ? ጠበቓ ዝኸውን ይብለካ። እቲ ዝሞተ ምስ ሞተ፣ እቲ ሕጊ እስኻ ዝደለኻዮ ምስ ተረፈ፣ እቲ ገንዘብ ተዋጺኡ መን እዩ በላዓይኡ፣ መን እዩ ሰታዩ ኣይፍለጥን። ንኣብነት ኣብ ሆላንድ ዘጋጠመና ፍርቂ ለይቲ ክንስጎግ ከለና ተሰጒጉና። እንታይ ኮይና ኢና ተሰጒጉና? ሓንቲ እያ እታ መስጎጒት ናትና፣ ሕጊ ስለ ዘየማላእና። እንታይ ዳ ሆል ተኸፊሉ፣ መን ይኸፍሎ? ህዝቢ ይኸፍሎ፣ ባዕልና ንኸፍሎ። ንዓና ዝኸፍለልና ኣካል ምሕዳር ይኹን ቆንስል ኣይኮነን፣ ባዕልና ኢና ንኸፍሎ። ብገንዘብና ንኸፍሎ። ዘይተኣደነ ሆቴል ተታሒዙ ፍርቂ ለይቲ ክንስጎግ ከለና፣ እዚ ኩሉ ሰብ እንዳበኸየ ክስጎግ ከሎ፣ ሰሪ ውዳቤ እዩ። እቲ ንዕኡ ዝሕዞ ወዳቢ ኣካል ካብቲ ባዶ ባዶ፣ ካብቲ ዜሮ ዜሮ ስነ ሓሳብ ናቱ። ሓደ ክስኻ ክትካረ ከለኻ ንፖሊስ ከይነገርካ፣ ኣመሓዳሪ ከይነገርካ ሰብ ትዕድም። ካብ ሃመማ ሓኸለ ክነውፅእ ዘለና፣ ኣብ ውሽጥና ግን ጸላእቲ ከም ዘለውና ክንዝንግዕ የብልናን። ኣብ ወዳቢ ኣካል ኣሎ፣ ኣብ ኣመሓዳሪ ኣካል ኣሎ፣ ኩሉ ግዜ ጸላእ ኣሎ ኣብ ውሽጥኻ። ንምንታይ ንፖሊስ ኣይንገርን? ዘይፈልጥ ኮይኑ ኣይኮነን። ሓደ ስጋገ 10 ሰብ ተልዮም ኮ፣ ነቲ ኣብ 10 ሰብ ኩሎም ሕጂ ተጋግዮም ማለት ኣይኮነን። ሓደ ኸ ኣናላይዝ ክገብር ይኽእል ኣሎ ነቲ ሓንጎል። ንምንታይ ሓደ ነገር ክንገብር ከለና፣ ኣቦታትና እኮ ሰብ ክዕድሙ ከለዉ ቅድም ንሳቶም ዘዳልውሎም ኣሎ። በዓል ውራይ እኮ ሰብ ክዕድም ከሎ ውራይ እዩ ዘዳሉ ቅድም። መርዓ ክገብር ከሎ ኣቦ ዳስ እዩ ዘዳሉ፣ ተዓጠቕቲ እዩ ዘዳሉ። ስቕ ኢሉ ኣይኮነን ሰብ ዝዕድም። ኣሰለፍቲ ናይ ስዋ፣ ኣሰለፍቲ ናይ መግቢ እዩ ዘዳሉ ቅድም። ኢዶም ዝሕጽብ እዩ ዘዳሉ ዘሎ። እዚ ክዳሎ ዝግብኦ ሰሪ ጉድለት ናትና ውዳቤታትናን እቶም ኣብኡ ዘለዉ ኮማውን እቶም ኣብኡ ዘለዉ ኣመሓደርትን ሆል ሒዞም ኣመሓዳሪ ኣይተነግረን ይብሉኻ። ኣብ ሕጊ ምስ ቀረብካ ፖሊስ ኣይተነግረን ይብሉኻ። ስለዚ ጠጠው በሉ እዩ። ወሓቆም። ሓደ ኢትዮጵያዊ እሞ በሎ ኣብ ዓድና መፂኡ ሆል ክሕዝ እንድሕር ኮይኑ ንፖሊስ ከይነገረ ምሕዳር ከይነገረ ከም ድሌቱ ዝዕንድረላ ሃገር ኣሎ ድዩ? ሓቆም እዮም እኮ ሰም ጉድለት እኮ ይብሎም። ጉድለት ግን ካባና እዩ። ንቕሓትና የለን። ብመንፅር ናይ ጸላእትና ኸ ንሶም እዮም እቶም ዝነቕሑ። ንሕና ንቕሓትና ገና ኣብ ውሽጥና ዘለዉ ጸላእትና ክሳብ ሕጂ ኣይፈለጥናዮምን። ሽዑ ተሰጒጉና ንጠበቓ ዝኸውን ነፍሲ ወከፍ 50 60 ዶላር ኤሮ ተዋፂኡ። ስዒርና ተባሂሉ። እንታይ ስዒርና ደኣ? ካብ ዕላማና ፋሕፋሕ ኢልና። ህዝብና ኣብ መገዲ ሓዲሩ፣ ኣብ ጽርግያ ተደርብዩ፣ ሰብ በኽዩ፣ ነቢዑ። እንታይ ኢና ስዒርና? ተሳዒሩ ኸ እንታይ ኢና ካሕሳ ረኺብና ሕና? ንህዝቢ ኤርትራስ እንታይ ካሕሳ ተኻሒሱ? ሕራይቶም ንዕኡ ገንዘብ ደዋጻእናሎም ተኻሒሶም ይኾኑ። ኣብ ጅቦኦም ዝኣቱ ገንዘብ ረኺቦም ይኾኑ። ንደቆም ስድራ ቤቶም መመርዓዊ ወይ መኪና መግዝእ፣ ቴሌፎን መግዝእ ረኺቦም ይኾኑ። የለን ግን። ህዝብና ግን ኣይተኻሕሰን። ስዒርና፣ እንታይ ስዒርና? ክንገብሮ ዝግብኣና መደባት እንድሕር ተሰናኺሉ፣ ድሕሪኡ ጠበቓ ኣምጺኻ ተሳዒረ ትብል፣ ኣቐዲምካ ክልተ ግዜ ሕሰብ ቅድሚ ሓደ ነገር ምግባርካ። ንስኻ ክትገብሮ ዝሓሰብካ ተሰናኺሉ፣ ብድሕሪኡ ዝመጽእ ኣነ እየ ሓቀኛ፣ እዚ ሓቀኛ ኣይኮንካን። ኣነ እየ ተዓዊተ። ኣይተዓወትካን። ነብስኻ ኣይተዳናግሮ። ስለዚ ነዚኦም ወዲ ከምዚኦም ከኣ ኢና ንሕና ንቒስና ክነውፅኦም ዝግባኣና። ነዚኦም ወዲ ከምዚኦም ከኣ ንሕና ብክሳዶም ኳሌቶኦም ክንሓንቆም ዝግባኣና። ትማሊ ኣብ ሆላንድ መፅዩ፣ እታ ናይ ሆላንድ ካሪኦም ተሮሪስት ተባሂሎም፣ ተሮሪስት ከም ዘይኮኑ ተረጋጊፁ፣ ናፃ ተባሂሎም። ሕቶ ግን ክንሓተኩም ኢና። ሕራይ ነቲ ሆል ኣዳራሽ ክትሕዝዎ ከለኹም ምምሕዳር ነጊርኩም ዶ? ኣይነገርናን። ኩሉ ግዜ 15 ዓመት ንጥቀመሉ ኢልና። ሓደ በለለይ። ንፖሊስ ከ ነጊርኩም ዶ? ተባኢስና ኣይንፈልጥን ኢና። እንታይ ፖሊስ ከኣ ነጊርና ኣይንፈልጥ። ክልተ በለለይ። ንዘይተወሰነ ግዜ ጠጠው ኢልና ኣቢልናኩም ኣለና። ንወርሒ ክልተ ወርሒ ስጋዕ ነዚ ሕጊ ኣማሊእኹም ስጋብ ትሕዙ። ሕጂ ግን ኣይትገብርዎን ኢኹም። መን ከሰረ? ህዝቢ እዩ ከሲሩ። ኣውቶቡሳት ተተሓዛ፣ ገንዘብ ዝተኸፍለ ዕርቡን ኣሎ። ሰብ ኣብ መገዲ ዝኸደ ኣሎ። ንሶም ንገዛ ርእሶም እቶም ከርተት ዝብሎ ስነ ጥበባውያን ኣለዉ። እዚ ኩሉ ክሳራ መን እዩ ተሓታቲ? ካበይ እዩ ዝመጽእ? እቶም ወደብቲ ኣካል ነዛ ኢዶም ኣይቅጥቀጡላን እዮም። ኣቐዲሞም ክገብርዎ ዝግባእ ዘይገበሩስ ብድሕሪት ክገብሩ እዮም። ብድሕሪት ነዚ ሃገር ነዚ ህዝቢ ጠቕሞ እዮም ድሕር ንብልና ኮይና ነጋጊ ኢና ዘለና ሕጂ እውን። ስለዚ እቲ ሓቂ ክንዛረቦ እዩ ዘለና። እቲ ሓቂ ከዓ ኩሉ ግዜ ጉድለት ኣብ ውሽጥና እዩ ዘሎ። ጀርመን ከይዱ መንፅር ናይ መንፅር ናትና እየ ዝብለኩም ዘለኹ። ንሳቶም ገና ከይተኸሱ ኣብኡ ናቶም ናይ ኣእምሮ ፀገም ኣለዎ ኢሉ ጠበቆም ይኸስስ። ገና ኣብ ገዝኦም ከይተኣተዉ ክስቶ ተታሒዛ፣ ክስቶ ተታሒዙ፣ ክስቶ ተኣሲሩ ኣብ ማራኸቡ ብዙሃን እዚ ይበሃል። ሒዞሞ እንከለዉ ድፈነዎም ሲ ስእሊ ናቶም ባምፁልና፣ ስም ናቶም ባድራሻ ድለዩልና። ኣብ ዓለም ከምዚ ርኢኹም ትፈልጡ? ሓደ ሓደ ግዜ ዝመራኸቡ ብዙሃን ናይዞም ጎረቤትና እንተሰሚዐ ኣነ ናይ ስነ ኣእምራዊ ፀገም ዘለዎ መራሕቲ እየ ድብል ኣነ። ናይ ስነ ኣእምራዊ ፀገም ኣረዳድኣ ግን ኣለና። ሒዞሞም ፈንዮሞም ሲ ናቶም ኣድራሻ ኣምፃለይ ድብለኒ ፖሊስ ብመን ክፃወት? ብሓንጎለይ? ሒዝዎም ከለዉ ዘየፃረየ ጉዳዮም ሲ ንዓይ ኣምፃለይ ካብ ሃሎንዳ ካብ ኖርወይ ክብለኒ በየናይ መንፅር እየ ኣነ ደምፃሉ? በየናይ ኸ ኣነ ድደልየሉ? ፀብፃብ ኣምፁለይ ኢኹም በጃኹም ኣድራሻ ናይ ክስቶ በሉለይ። እዚ ኸማን ንነብስና ኢና ነሽክዖ ዘለና። እቲ ከምኡ ኢሉ ዝሓተኒ ፖሊስ ኣነ ብቑዕ ከም ዘይኮነ እየ ዝፈልጦ። ንዓይ መታለሊ፣ ግዜ መሕለፊ፣ እዚ ኸዓ ኣሽካዕላል እዩ ዝበሃል እዚ። ስለዚ ንሳቶም ዝገብርዎ ነገር እዚ እንድይዎ፣ ንሕና ንገብሮ ዝግባኣና ግን እንታይ ነይሩ? መርዓ ተዓዲሙ፣ መርዓ ተገይሩ፣ ኣቦ ዳስ የለን፣ ተዓጣቂ የለን፣ ዋና ይብሉን እቲ ዳስ። እቲ ዝገርመኩም ዋና ይብሉን እቲ ዳስ። ህዝቢ ግን እልፊ ተዓዲሙ፣ ኣድራሻ ተዋሂቡ፣ ሰዓት ተነጊሩ፣ ካብ ሆላንድን ካብ ገለን ካብ ገለን ደይተኣተና ህዝቢ ተዓዲሙ። ኣቦ ዳስ ቁሊሕ ተልካ ግን የለን፣ ዋና ዳስ ግን የለን። ተጻባእትና ኸ ዋና ዘይብሉ ዳስ እንተረኺቦም ሲ ነዚ ኩሉ ትገበርዎ ገበን እንታይ ደኣ ክገብሩ? ጨጓር ከልቢ እንተመይቱ ወኻርያ ኣይትቐርቦን እያ። ጨጓር ኣንበሳ እንተመይቱ ዝብኢ ኣይቀርቦን እዩ። ምኽንያቱ ደሎ እዩ ዝመስሎም። እቲ ጨጉሩ ሌፍሌፍ ስለ ዝብል ንፋስ እንተሃሪሞ ደሎ እዩ ዝመስሎም። ደለና ምዃንና ስለ ዝፈለጡ እቶም ንሕና ንንዕቆም፣ እቶም ንሕና ንጸርፎም በይኖም ነቦታትና ረኺቦም፣ ነዴታትና ረኺቦም፣ ነሕዋትና ረኺቦም ጽፍዕ ውዒሎምን። ስለዚ ብመንጽር ተጻባእትናስ ንሕና ኣብ ምንታይ ደረጃ ኣለና? ትሕቲ ዜሮ እምበር ኣለና ንሕና ዳ። ዋይ ግን ንምንታይ ኢና ከምኡ ንኸውን ንሕና? ኣብ ውሽጥና ስለ ዘለዉ ጸላእትና። ሕጂ ነብሱ ከደናግር ዘይብሉ፣ ነብሱ ከታልል ዘይብሉ ሰብ ክነቅሕ ክውደብ ኣለዎ ክንብል ከለና፣ ንስኻ ንጸላኢ ጸላኢ፣ ንፈታዊ ፈታዊ ኢኻ ትብሎ። ኣብ ውሽጥኻ ዘሎ ኸኣ ንስኻ ነንሕድሕድካ ቅድም ነዛ ሃገር እዚኣ ኣብ ውሽጥኻ ጸላኢ ከም ዘሎ ምእማን። ጀብሃን ህዝባዊ ግንባርን እኮ ክልተ ኣሕዋት እኮ እዮም። ጉጅለ 15ን እዞም ዘለዉ ኣቦታትና እኮ ክልተ ኣሕዋት እኮ እዮም። ነንሕድሕዲኦም ነቲ ንስልጣኖም ክብል፣ እቲ ሓደ ነቲ ሃገር ክብል ዘሕለፍዎ ዋጋ ግን ኣሎ እዩ። ስጋ ሕጂ ይኽፈሉ ኣለዉ። ከምኡ ኸዓ ኣብዚ ውዳቤታት ናትና ከምኡ ኣለና። ኣብ ቤት ጽሕፈት ኣሎ፣ ኣብ ወደብቲ ኣካላት ኣሎ፣ ኣመራርሓ ኣካላት ኣሎ። እዚ ኩሉ እዚ ብመንጽር ንሕና ተጻባእትና ክንሪኦም ከለና ቀቲልናዮም፣ ንሓመዱ ኣንገራሪዕናዮም፣ ስእሊ ስኢልና፣ እቲ ዝደለይዎ ግን ገይሮም ከይዶም። ኣደይ እንተተጸፊዓ፣ ኣደይ እንተተደፊራ እንታይ ክገብረለይ ብድሕሪኡ ንዓይ? ቀታሊ ኣቦይ እንተቐቲለ ኣነስ እንታይ እሞ እንታይ እዩ? ኣቦይ ግን ከይተቐትለ ነቦይ ክሕልዎ ዘለና ኣነ። ኣደይ ከይተደፍረት እየ ግን ኣነ መጀመርያ ኩሉ ግዜ ነደይ ክዕቅባ ዘለኒ። ዳሰይ ከይድፈር፣ ድፍዐይ ከይድፈር እየ ኣነ ምድላዋተይ ከጠናቐቕ ዘለኒ ወይ ከዓ ከዳሉን ከጻፍፍን ዘለኒ። ድሕሪ ማይ ኣብ በዓቲ ምፍካር፣ ድሕሪ ማይ ኣብ በዓቲ ክነሪኦም ኢና፣ ድሕሪ ማይ ኣብ በዓቲ ኣድራሽኦም ተታሒዙ ስእሊ ከም ዝመስል፣ ፖሊስ ከም ዝመስል። ልክዕ ካብዞም ናይዞም ጎረቤትና ማስ ሜድያ ዝከታተሉ ኣነ ክሪኦ ከለኹ ካብኦም ዝፈሊ የብልና። That's why መዐቀኒ ንቕሓትና ትሕቲ ዜሮ ዝብል ኣነ። ስለዚ ብመንጽር ተጻብኦ ንሕናኸ ተወፋይነትናን ተሳትፎናን ንቕሓትናን ኣብ ምንታይ ደረጃ ኣሎ እንተኢልና፣ ንሶም ተደልዮም ሓመድ ኣንገራርዑ፣ ተደልዮም ገለ ግበሩ፣ ዋና ዘይብሉ ቤት ረኺቦም እንተዘይኮይኖም፣ እመኑኒ እየ፣ ከልቢ ዝሞተ ጨጓር ውኻርያ ኣይትቐርቦን እያ። ውራይ ኤሪትራውያን ትግራዋይ ክቐርቦ እዩ ኢለ ኣነ ሓሲበን ሓሊመን ኣይፈልጥን እየ። ዋላ እንተ ዝመውት ኤርትራዊ ኣይቀርቦን እዩ ትግራዋይ። ከም ዝሞተ ከም ዘረጋገጸ ግን ኣረጋጊጾም። ዋና ዘይብሉ ዳስ ረኺቦም፣ ውድብቲ ኣካል ትሕቲ ዜሮ፣ ባዶ ናይ ባዶ፣ ጥርነፍቲ ኣካል ባዶ። ስለዚ ሕጂ እውን ንሕና ኣብ ውሽጥና ሰብ እንተ ዘይንገብር፣ ቤትና ቤት ኤሪትራውያን፣ ገጽ ገጽ ኤሪትራዊት ኣደ ጸላኢ ኣይትንክፎን እዩ፣ ኣይደፍሮን እዩ። መን እዩ ዝደፍሮ እንተኢልና፣ ንሕና ኢና ደፊርናዮ። ብዘይካና ዘድፈሮ የለን። ኣደይ ተሃሪማ፣ ኣቦይ ተሃሪማ ክብል ከለኹ፣ ብዘይካይ ዝሃረሞን ብዘይካይ ከዓ ዘዋረዶን የለን። ከምኡ ክኸውን ግን ተፈጥሮኣዊ ባህሪ እዩ። ከስዕደ ጉራምራ እዩ። ከዳዕ ከሎ ውሽጥና ተፈጥሮኣዊ ባህሪ እዩ። ንኸዳዕ ግን ብምንታይ ኢና ነጽርዮ? ኮሪና ምኻድ ኣይኮነን። ደኒና ምብካይ ኣይኮነን። ብኻልኦት ብንቕሓት ሓኒቕካ ምውጻእ ጥራሕ እዩ። እዚ ኸኣ ነፍሲ ወከፍ ኤርትራዊ ሓላፍነት ኣለዎ። ኣብ ፌስቡክ ምጽሓፍ ግን ኣይኮንኩን ድብለኩም፣ ኣብ ፊቶም። ቤት ጽሕፈት ኣለና፣ ውዳቤታት ኣለና። ኣብቲ ውዳቤታትናን ኣብቲ ቤት ጽሕፈትናን ብዓንቃሪቦ ንጸላኢኻ። ብሕሜት ግን ዘይኮነ ብመጽናዕቲ። ብመጽናዕቲ ንጸላኢኻ ክተውጽኦ እንድሕር ኮንካ ንቕሓት ይሓትት እዩ። ተወፋይነት ሓትት እዩ። ትዕግስቲ ሓትት እዩ። ከይተሓለልካ ብዓቕልን ትዕግስትን ግን ንጸላኢኻ ብዓንቃሪቦ ክተውጽኦ ናይ ነፍሲ ወከፍ ኤርትራዊ ሓላፍነት እዩ። ስለዚ ንሕና ምናልባት ብጸርፊ ጀጋኑ፣ ብታህዲድ ጀጋኑ፣ ብኩሉ ኣብዚ መራኸቢ ብዙሃን ጀጋኑ፣ ኣብ ቲክቶክ ተኸድካ ጀጋኑ፣ ኣብ ፌስቡክ ተኸድካ ጀጋኑ፣ ኣብ ዩቱብ ተኸድካ ጀጋኑ። እዚ ኸኣ መሸቀጢ ዩቱብ ኮይኑ ኣሎ ሕጂ። ንኽስቶ ድሃረመ፣ ንኽስቶ ድጸረፈ ኢልካ፣ እቶም ሸቃጦ ዩቱብ ናይ ሃገርን ሃገራውነትን ክንድዚኣ ቅንጣብ ፍቕሪ ዘይብሎም፣ ሓልየት ናይ ህዝቢ ኤርትራ ዘይብሎም፣ መሸቀጢ ዩቱብ ግን ኣምጽእ ኣቢሎም ንመሪሕ፣ ኣምጽእ ኣቢሎም ንሓደ ወይ ንኣዝየብ ንበላ ብጾተይ ኣብዚ ቅድሚ ዘለኹ እየ ዘንብብ ዘለኹ፣ ንዕኦም መሸቀጢ ገይሮም፣ ትማሊ ዝተገብረ ኣብ ጀርመን፣ ትማሊ ዝተገብረ ኣብ ሆላንዲ፣ ከምዚ ዝገበሩ ጸላእትና፣ ከምዚ ዝገበሩ ኣዴታትና ድሃረሙ፣ ክትሓፍር ይግባእካ። 1000 ግዜ ናቶም ስእሊ ተውፁ፣ 1000 ግዜ ናቶም ፖስት ትገብሩ፣ ካብቲ ንሶም ዝገበርዎ ንላዕሊ ተባዝሕዎ። ንሶም ውድባት እዮም፣ ፍተውዎ ጽልእዎ። ናይ ጠበቓ ዝኸፍል ኣለዎም፣ ውዳቤታት ኣለዎም፣ ናይ ዝተሃርመ ዝኸፍል ኣለዎም፣ ናይ ዝሓመመ ዝኣሊ ኣለዎም። ብዘይ ቀልዓለም እየ ድብለኩም ዘለኹ። ብመንጽር ናትና ኣባላትና ብጾትና ሰንኪሎም ተሃሪሞም ሓንቲ መዓልቲ ኣበይ ኣለና ኢልናዮም ኣይንፈልጥን። ካባይ ጀሚርካ ርሑቕ ዘይኮነ ብጻይ ኣሎ። ካብዚ ተሃሪሙ ኣይብላዕ ስተ ኮይኑ ተጓሓፈ ሰብ ኣሎ። ሓንቲ መዓልቲ ከይደ ገዛይ ርእየ ኣይፈልጥን እየ። ደዊለ ረኺበ እውን ኣይፈልጥን እየ። ድኽመት ናተይ እዩ። ከማይ ከኣ ኩላኹም። ኣብ ኣሜሪካ ኣለዉ፣ ካባና ዝተፈልዩ ካብዚ ዓለም። ሓንቲ መዓልቲ ብዛዕባኦም ተዛረበ ሰብ የለን። ኣብ እስራኤል ክንደይ ብጾትና ድኸዱ ኣለዉ። ሓንቲ መዓልቲ ብዛዕባኦም ተዛሪብና ኣይንፈልጥን እያ። ስለዚ ንሕና እንታይ እዩ ብመንጽር ጸላእትና ንሕና ድደኸምና። ኣበይ ኣብዚ ዲያስፖራ እየ ድብል ዘለኹ። ብግብሪ ከ እየ ድብለኩም ዘለኹ። እዚ ሰማይ ዝሃገርኩምሲ ትግራዋይሲ ንኤርትራዊት ኣደ ገጻ ክጻፍዓሲ በየናይ መዐቀኒ ኢልኩም ትሓስቡ? ኣብ ውሽጥና ዘሎ ውዳቤ እንተዘይምህምን፣ ነንሕድሕድና ብቕርሕንትን ብጽልእን እንተዘይንህሉ፣ ከመይ ገይሩ ሰብ ክደፍራ ኢልኩም ትሓስቡ? ነደይ ዝጥንቅፋ ፍጹም ትግራዋይ ርእየ ኣይፈልጥን፣ ኣይደፍራን ከ። ሓሊመ እውን ኣይፈልጥን ኣነ ብህይወተይ ከለኹ። እቲ ብረት ዘይብሉ ኤርትራዊ ንብረት ዘለዎ እንዳጸፍዓት ኢሉ ርያኒ። መዐቀንታት እውን የለን ኣብዚ። መዕቀንታት ናትና ግን እንተዓቂናዮ፣ ንጉስ ፈሪሖምስ ጒላ ወግኡ ድበሃሉ። ኣብ ውሽጥኻ ዘሎ ጸላእ ገዲፍካስ ንዘይ ጸላእትኻ ትጻላእ። ነንሕድሕድካ ትወናጀል። ነንሕድሕድካ ትመናጠል። ቅድም ጸላእትኻ ለልዩ። ንቓሕ፣ ተወደብ፣ ስርሓሉ፣ ዕየየሉ። ዓቕልን ትዕግስትን ከኣ ዋጋ ክፍለካ እዩ። ንጸላኢኻ ኸኣ ጸላኢ በሎ፣ ብዓንቃሪቦ ኣውጻዮ። ከምኡ እንተዘይገብሩ ኣቦታትና ናጽነት መምጽኡ ኢልኩም ትሓስቡ ዶ? መንካዕ ዝበሃሉ ነይሮም፣ ሓኒቖም ኣውጺኦሞም ካብ ሰውራ። ግን ብሓያል ጻዕሪ፣ ብሓያል ተወፋይነት ዋጋ ግን ከፊሎምሉ እዮም። ኣብ ውሽጦም ኮይኖም። ንሕና ካብ ውሽጥና ዘለዉ፣ ንሕና ተዃሉ ሓኒቕና እንተዘየውጽናዮም፣ ብኸመይ ኢኻ እሞ ንስኻ ክትጸርፍ? ደይክውን። ስለዚ መጀመርያ ብመንጽር ተጻብኦና ንሕና ትሕቲ ዜሮ ኣሎና ንሕና። ንሳቶም ተወዲቦም ንኩሉ ነገር እናኸፈሉ ኸዱ፣ ንሕና ግን ሓደ ካባና ዓሶ ተሒዝዎ ከማን ሓንዳ ሓዲርካ ድብሎ የለን፣ ውዳቤ ስለ ዘየለ እዩ። እዚ ነፍሲ ወከፍ ኤርትራ ኣስምሩሉ፣ ዋላ ንዓይ ኣነ ምስ ዓጸኽዎ ኣብ መደቀሲኹም ኮንኩም ሕሰቡ። ካባኹም ሓደ ኤርትራዊ ብጉዳይ ሃገር ይኹን ብጉዳይ ገለ ሓደ ነገር ስንክልና ኣጋጢሞ ሓንዳ ሓዲርካ ድብሎ ሰብ የለን። ኣብዚኣ ነይሩ፣ ይነጥፍ ነይሩ። ኣብቲ ንሱ ብህይወቱ ከሎ ደድሕሪኡ ትኸይድ፣ ካብዚኣ እንድሕር ተፈልዩ ግን ኣበይ ኣሎ ኢልካ ድሓትት የለን። ስለዚ ብመንጽር ውዳቤታት ናሳቶም ግን ከምኡ ኣይኮነን። ንኸምኡ ኣይኮነን። ከይተኸሰሱ ከለዉ ጠበቓ ጠጠው የብሉ። ከይተኣስሩ ከለዉ ከም ዘይእሰሩ ሕግታት ንዖም ከኣ ጠበቓ ደው ብለሎም። ብውዳቤታት ናቶም እዩ ኸኣ። ስለዚ ውዳቤታት ናቶም ኣብዚ ዲያስፖራ ኣይንንዕቆን ኢና። ናትና ውዳቤታት ግን ንነቕፎ። ዋይ ኖት ዘይንነቕፎ? ደየለ ተደጋጋሚ እኮ እዩ፣ ተደጋጋሚ፣ ተደጋጋሚ። ሰለስተ ግንባራት እኮ ኮይኑ። 2015 ዝነበረ ኣብ ሆላንዲ፣ ትማሊ 2022 ዝነበረ ኣብ ሆላንዲ፣ ኣብ ጀርመን ትማሊ ደጋጠመ እንታይ እዩ እዚ? ወዳቢ ኣካል፣ መርሓ ኣካል ተዘየለ ኩሉ ግዜ ከምኡ እዩ። ጸላኢ ኩሉ ኣብ ረብሓ እዩ ዘውዕለካ። ተወደበሉ፣ ንቕሓሉ። ዝቐርብ ጸላኢ ግን የለን። ዋላ እቲ ማዕጾ ክፈቶ እሞ፣ ኣብቲ ውሽጢ ማዕጾ ምስ ኣተኻ መን ከም ዘሎ እንድሕር ዝፈልጡ ኮይኖም ዝቐርብ የለን። ናብኡ ዝልእኾም ሰብ ኣካል ግን ኣሎ። ኣብ ውሽጥና ስለ ዘሎ ነዚ ክንነቕሓሉ ይግብኣና። ስለዚ እቲ ሓቂ ዶ ክዛረብ ዝብለኩም ከኣ እቲ ሓቅታት ከኣ እዚ እዩ። ሓቂ ካብዚ ንላዕሊ የለን። ስለዚ ብዒሎ ጌርኩም፣ ብኣድጊ ጌርኩም፣ እንዳንገርገርኩም፣ እንዳሰኣልኩም እዚ ገለ መለ፣ እዚ መጥፍእ ግዜኻ እዩ። ንጸላኢኻ ብኸምኡ ኣይኮንካን ትስዕሮኻ። ኣጠቓቕማ ፌስቡክ ዘይምፍላጥ፣ ኣጠቓቕማ ሜድያ ዘይምፍላጥ እዩ። ቀንዲ ደጸልሉኹም ዘለዉ ኸኣ እዞም ሸቃጦ ኣብ ዩቱብ ዘለዉ እዮም። ብዛዕባኹም ምሉእ መዓልቲ ክልፍልፉ ውዕሉ፣ ደድሕሪኦም ክትጎዩ ትውዕሉ። ብዛዕባኹም ምሉእ ለይቲ ከንገራርዕ ሓድሩ፣ ደድሕሪኦም ክተንገራርዕ ትውዕሉ። ወርቃዊ ግዜኹም ኣብ ዝጠቅም ዘይጠቅም ኣብ ሸቃጦ እንድሕር ኣቲኹም፣ እንታይ ኣለዎ እሞ ግዜ? ካብ ሓንቲ መጽሓፍ ምንባብሲ፣ ናይ ሓደ ሸቃጢ ኣብ ዩቱብ ደሎ ክስቶ ጅግና፣ ክስቶ ንፍዕቲ፣ ክስቶ ንፍዕቲ። የለን፣ ብዛዕባ መን እዩ ዝሽቅጥ ዘሎ? ብነብሱ። ኣብኡ ኣነ ክጀሃር ኣይደልን እየ፣ ክምካሕ ኣይደልን እየ። ኣብዞም ኩሎም ዩቱብ ዝዛረቡ፣ ሓደ ንኤርትራ ጽፍሩ ዝቕጥቀጠላ ኤርትራዊ የለን። ኣስማት ዋላ ብሊስታ እንተተቕርቡለይ፣ ኩሎም ትሕቲ ዜሮ ሃገራውነት፣ ትሕቲ ዜሮ ሃገራውነት። ንህዝቢ ኤርትራን ንሃገር ኤርትራን ኣይፈልጥዋን እዮም። ንኽሽቅጡ ኤርትራውያን ምስሉ ኩሎም እዞም ኣብ ዩቱብ ዘለዉ፣ ኣነ ፈልጦም ስለ ዝኾንኩ መሳርሕቶም እየ ኣነ። ዋላ ብደገ ተዘንኩ ብውሽጢ ግን መሳርሕቶም እየ። ዓቕመይ ዘበርክተለይ ነዛ ሃገር እዚኣ እንተ ብለይቲ እንተ ብቐትሪ ኩሎም ብሊስት እንተተቕርቡለይ ሕጂ እቶም ዘይሃገራውያን ሕሉፋት ሃገራውያን ይቐርቡ። ነቶም ሃገራውያን ከኣ ሕሉፋት ኮይኖም ከኣ ንዖም ከኣ ክጸርፍዎም ትረኽቦም። ስለዚ ሕጂ እንታይ መዐቀኒ ንቕሓትና እዩ እዚ ኸኣ እሞ ክንነቅሕ ይግባኣና። ስለዚ ኣብ ሆላንድ ዝነበረ ድኽመታት ናትና እዩ። እቲ ድኽመታት ናትና ክነለልዮ ይግባኣና። ስለዚ መዐቀኒ ናቶምን ናትናን እንተሪእናዮ ኸኣ እዚ ኸኣ ናትና እዩ እምበር ናቶም ኣይኮነን። እምበር ንገጽ ኤርትራዊት ክጸፍዕ ዝኽእል ትግራዋይ የለን። ተፈጢረ እውን ርእየ ኣይፈልጥን ሰሚዐ ኣይፈልጥን እየ። ስለዚ እዚ ግን መን እዩ ዘድፈራ እንተኢልና ባዕልና ውሽጥና ደለዉ። ነዚ ኸኣ ክንነቕሓሉ ክንውደበሉ ክንዓየሉ ይግብኣና። ስለዚ ነፍሲ ወከፍ ኤርትራዊ ብዓቕልን ብትዕግስትን። ሕጂ እዚ ብፌስቡክ ኣይኮንኩን። ኣብቲ ደለኻዮ፣ ኣብቲ ቤት ጽሕፈት፣ ኣብቲ ውዳቤታት ደሎ፣ ኣብቲ ኮማዊ ቤት፣ ኣብቲ ኮማዊ ደሎ፣ ኣብቲ ኩሉ ምምሕዳራታት ናትካ ክትነቕሓሉ ክትዓየሉ ይግብኣካ ኤርትራዊ ማለት እዩ። ኣብ ዝተመልሱ ዜጋታትና ምቕባል ኣብ ከመይ ደረጃ ኣለና ትብል? ዝተመልሱ ዜጋታትና ካብ መን? ካብ መገሻ። ናበይ ገሾም ነይሮም? ንመቐለ። ናበይ ገሾም ነይሮም? ንዓድዋ። ናበይ ገሾም ነይሮም? ንተንቤን። እንታይ ኮይኖም? እንጀራ ተንቤን ለሚዶም፣ ገንዘብ ተንቤን ለሚዶም። ወብገንዘብ ደይሰክዕ እንተዝኸውን ኣነ ንስኹምን እኮ ኣብ ሃገራዊ ድፋዕ ምሃለና እኮ። ገንዘብ ዘየስሕቶ ሰብ የለን። ገንዘብ ደየታልሎ ሰብ የለን። ሃገር ኣምፂኦም ምእንቲ ሃገር ብገንዘብ ዝሸጡ ጉጅለ 15 እኮ ንፈልጥ ኮይና። እወ፣ ብገንዘብ ደይታለል የለን። ደሓር ግን ነዚ ኩሉ እዚ ተረዲእንስ ኣነ ተመሊሰ ኣለኹ እንተልካ፣ ሕሉፍ ሃገራዊ ኮንካስ ንዑ ትጸርፎ። ካብዞም ኣብዚ ሕጂ እተመልሱ፣ ካብ በዓል ዘርእሰናይ፣ ካብ ኣረጋይ ሓጎስ፣ ካብ በዓል ወዲ ጣባ ይቕሬታ ሓቲቶም ኣብ ህዝቦም፣ ነዚኦም ሙሉእ መዓልቲ ቪድዮ ክሰርሕሎም ውዕሉ። ትማሊ ከምዚ ድገበርካ፣ ብቕትማሊ ከምዚ ድገበርካ፣ ብቕትማሊ ለይቲ ከምዚ ድገበርኪ፣ ስኻ ከምዚ እንዲኺ ትገብሪ ነርኪ፣ ስኻ ከምዚ እንዲኻ ትገብሪ ነርኪ፣ ስኻ ኸ ብኣየር ተሰቒልካ መጺኻ? እወ፣ ብሕጋዊ ለቢስካ መጺኻ፣ ነዛ ሃገር እዚኣ ኣፍቂድካ፣ ፓስፖርትኻ ሒዝካ መጺኻ፣ ክትመጽእ ከለኻ ካብ ኤርትራ፣ ክትመጽእ ከለኻ ካብ ኤርትራ፣ ካህን እንተኾንካ መስቀልካ ደርቢኻ መጺኻ፣ ዓለም እንተኾንካ ማዕተብካ ጅግንነትካ ደርቢኻ መጺኻ። ኣይኮነን ንሃገር ሰበይትኻ እንዳሓደኩኻ ዕላማ ኣለኒ ኢልካ ትም ኢልካ እንዳረኣኻ መጺኻ። ከም ከብዲ ኢድና ኢና ንፋለጥ ኩላህና። እወ፣ ነዚኦም ሕሉፍ ሃገራዊ ክትኮነሎም በየናይ ምዕንጽር ንስኻ? ንስኻ ኣቢስካ ተጋጊኻ መጺኻ። ሕድገታት እገበረለይ ኢልካ ኸኣ ኣብ ጎኒ መንግስትኻን ህዝብኻን ኮንካ። ሕድገታት ተገይርልካ ኸኣ። ነቶም ሕድገታት እገበረልና ኢሎም ናብ ህዝቦም ናብ መንግስቶም ድመጹስ ሕሉፍ ኮንካ ንስኻ ትጸርፎም። መን እዮም? እቶም ነዛ ሃገር እዚኣ ለይትን ቀትርን ሰላም ከይትረክብ፣ ሓድነትና ከይሰምር፣ ልእላውነትና ከይዕቀብ ለይትን ቀትርን ኣብ ውሽጥና ኮይኖም ዝዓዩ ዘለዉ ሰባት እዮም እዚኦም። ሃገራውያን መስሉ ግን ዘይሃገራውያን፣ ብላዕሊ እዩ ሃገራውነት ናቶም። ሓድነት ህዝቢ ኤርትራ ዘይደልዩ፣ ፍቕሪ ህዝቢ ኤርትራ ዘይደልዩ፣ እዚኦም ከኣ ንዝጠፍኡ ዜጋታትካ ክትመልስ እንድሕር ጎረሮኻ ዘይትነቅጽ ኮንካ፣ ንዝደኸሙ ዜጋታትካ ስንቅን ዕጥቅን ሃገራዊ ንቕሓት ክትዕቅቦም ኢልካ ለይትን ቀትርን እንድሕር ጎረሮኻ ዘይትነቅጽ ኮንካ፣ በየናይ መዐቀኒ ደኣ ኣነ ኣክቲቪስት እየ ትብል? በየናይ መዐቀኒ ደኣ ኣነ ንኤርትራ የፍቅራ እየ ትብል? ኣሕዋትካ ሰጒግካ ኣሕዋት እንዳመን ከተምጽእ ደሊኻ? ደቂ ቻይና፣ ጃፓን ከተምጽእ? እወ፣ ከምኡ ኢኻ ደሊኻ ማለት እዩ። ስለዚ ኣብዚ ኸኣ ብዝተጣዕሱ፣ ብዝተመልሱ ብጾትካ፣ ኣሕዋትካ ሃገር ኣውሒሶም ከማኻ፣ ሰንኪሎም ከማኻ፣ ተጋዲሎም ከማኻ እዮም ዝመጹ። ገለ ኸኣ ብሰሪ ፍላጦም ዕድሚኦም ምሉእ ዝኸብለሉ። ተጣዒስና ኢና እንተ ኢልካ መርሓባ በሎ። ኣብዚኣ መራኸቢ ብዙሃን እዩ ትብለካ፣ መርሓባ ሓወይ በሎ። ኣብ ሃገር ጉዳይ ዓቕሚ የብልካ፣ ዓቕሚ የብለይ ዝሓትት ኣካል ኣሎ። ምሕረት ክገብረሎም ዘይክገብረሎም፣ ክቐጽዖም ዘይክቐጽዖም ነቲ ላዕለዋይ ኣካል ይምልከት። ንዓኻ ግን ኣብዚ እንኮ ንስኻ ክትገብራ መርሓባ ሓወይ፣ መርሓባ ሓብተይ ኢልካ ምቕባል ጥራይ። ስለዚ ኣብዚ ምቕባል ዜጋታትና ቀንዲ ተጻባእቲ ኮንኩም ዘለኹም እቶም ሃገራውያን ትመስሉ ብላዕሊ ገበር ዘለኩም ብታሕቲ ኸኣ ዲቕ ትበልኩም ኣንጻር ሰላምን ሓድነትን ህዝቢ ኤርትራ። ስለዚ ነዚኦም ከኣ ህዝቢ ኤርትራ ክትነቕሓሎም ንግባኣና። ነዚኦም ክንነቕሓሎም ይግባኣና። ኳሓልቲ መሲሎም መንቆርቲ ተዘይኮይኖም ኣብዛ ሃገር እዚኣ ኣብዚ ዲያስፖራ ዘለና ከይተጋገየ ዝመጸ ሰብ ፍጹም ሰብ የለን። ዋላ ክሕከም ኢሉ መጺኡ ተመለስ ኢሎሞ ግዜኡ ሕሊፉ ዝኸብሉ ኢሉ ኣሎ። መን እዩ ዘይተጋገየ? ኩላህና ተጋጊና። መን እዩ ዘይከድዐ? ኩላህና ከዲዕና። ብረት ሰማእታት ራሕሪሕና ኢና መጺና። ከካብ ግንባርና ፋለጥ ኢና ኩላህና። ስለዚ ተጋጊና፣ ተጋጊና። እወ ተጋግዮም፣ ተጋግዮም። ስለዚ ኣነ ከም መንጽር ናተይ፣ ካብ ቀደም ናተይ፣ ንጹር ናተይ። ኣነ ኣክቲቪስት እየ እንድሕር ክብል ተኾይነ፣ ንዝጠፍኡ ዜጋታተይ ክመልስ እምበር፣ ንዘለዉ ዜጋታተይ፣ ንዝተመልሱ ዜጋታተይ ክሰጉግ ሓሲበ ኣይፈልጥን። እዚ ኸኣ ንዓይ ኤርትራዊ ኣይገብረንን ምዃኑ ስለ ዝፈልጥ እየ። ንዓይ ከኣ ኣነ ነቒሐ ንሰብ ከንቅሕ እንድሕር ኮይነ ንቑሕ ከም ዘይምዃነይ እዩ ደፍልጠኒ። ስለዚ ነፍሲ ወከፍ ኤርትራዊ ሓውኻ ተጋግዩ፣ ሓብትኻ ተጋግያ ነይራ፣ መርሓባ ኢልካ ናይ ምዕቋብ፣ መርሓባ ኢልካ ናይ ምቕባል፣ ናይ ምስትእንጋድ ናትና ሓላፍነት ደኣ እምበር ናይ ጸላእትና ሓላፍነት ኣይኮነን። እቶም ከምዚ ዝገብሩ ዘለዉ ግን ኤርትራውያን ዘይኮኑ፣ ሓድነት ኤርትራ ዘይደልዩ፣ ቅልውላው ናይ ኤርትራ ዘለዎም፣ ለይትን ቀትርን ከኣ ኣብ ውሽጢ ንዓና ተመሲሎም ንሓድነትና ድብትኑ ዘለዉ እዮም። ህዝቢ ኤርትራ ከኣ ክትነቕሓሎም ይግባኣካ እዚኦም። ካብ ኩሉ ካብዞም ሸቀጥቲ ናይ ዩቱብ ክትጥንቀቑ ይግባኣኩም። ዓጀውጀው እንተበሉ ኣብዚ ፌስቡክ ኣብ ዩቱብ ኮይኖም 24 ለለይ እንተበሉ ካብዚ ማስ ሜድያ ናይዞም ጎረቤትና ከምኡ ጌርኩም ረኣይዎ። ንረብሕኦም ንኽበልዑ ንገለመለ ተዘይኮይኖም ሓቅነት ዘለዎ ሜድያ የለን። ብመንጽር ስለ ዝፈልጦም እየ ግን ኣነ። ስለዚ ኣብ ከምዚ ኸኣ ኩሉ ግዜ ንዝተመልሱ ኣሕዋትና ኣቀባብላ ዜጋታትና ኣብ ከመይ ኣሎ እንተኢልና ንቕሓትና እዚ እውን ትሕት ዝበለ እዩ። ክንነቕሓሉ ግን ይግባኣና። ሓውኻ እዩ ሓውኻ። ዝተጋገየ ኣርሞ፣ ካብ ዘይተጋገየ ዝተጋገየ እዩ ዝበልጸካ። እወ፣ ካብ ዘይተጋገየ ዝተጋገየ እዩ ዝበልጽ፣ በርካ ጎይግኡ ስለ ዝፈልጥ። ተኣሪሙ ንኹሉ ርእዩ እዩ ዝመጽእ ዘሎ። ኩሎም ተጋደልቲ ኣቦታትና፣ ገሊኦም ኣብ ደርጊ ኢቶም መጺኦም፣ እንዳ ካልኣይ ግዜ ተቓለሱ ከለውና እዮም። ስለዚ ነዚኦም ከኣ ንሕና መርሓባ ኢልና ክንቅበሎም ዳይ ዝግባኣና እምበር፣ ተጋጊኻ ነርካ ኢልካ ናይ ቀደም ቪድዮ ናቶም እንዳዘርጋሕኻ፣ ናይ ቀደም ዝተዛረብዎ ስእሊ ምፂኻ ምዝርጋሕ፣ ናይ ቀደም ዝገበርዎ ኣበር እንዳምፃኻ፣ ኖ፣ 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 ኖ። ኣበር ናትካ ካብ ኤርትራ ክትብገስ ከለኻ እንተምፅኤልካ፣ ንስኻ ከማን ኤርትራዊ ኮንካ። ብዝሓለፈ ኣበር ዘይኮነ፣ ብዘለና ሕጂ ጥራይ ነንሕድሕድና ሓድነትና ክነትርር ግባእ። እዚ ኸዓ ንቕሓት ክህሉ ኣለዎ። ስለዚ እቶም ከምኡ ዝገብሩ ኤርትራውያን፣ ኤርትራውያን ከም ዘይኮኑ ክትፈልጥዎም ኣለኩም። ሓድነት ህዝቢ ኤርትራ ዝጸልእ ብዘይካ ጸላኢና ካልእ የለን ዜጋና። ብዘይካ ናይ ጎረቤትና ካልእ የለን። ዝኾነ ሓድነት ጸላኢ ደፍርሖ ገለ ኣላታ፣ ሱሳ ኣላታ። ስለዚ ንዖም ኢና ክንጥንቀቐሎም፣ ንዖም ካ ክንፍትሾም ይግባኣና። ከም ኣይሉ ዝተዛረበ፣ ከም ኣይሉ ዝጸሓፈ መን ምዃኑ መጽናዕቲ ትገብርሉ። ስለዚ ኣብ ከምዚ ኸዓ ሓደራኹም ንፋቐር ዘለና ትብል እያ ኣብዚ ናይ መወዳእታ ዘላ ሓንቲ። ንፋቐር ኣለና ዶ? ንናቆር እምበር ኣበይ ክንፋቐር ዳ? ፍቕሪ እንተዝህሉ ጸላኢ ደፍረካ ድዩ? ሓድነት እንተዝህሉ ጸላኢ ደፍረካ ድዩ? ፍቕሪ እንተዝህሉ ነንሕድሕድካ ክትጻረፍ ትውዕል ዲኻ? እዎ፣ ፍቕሪ ስለ ዘየለ እኮ እዩ። ፍቕሪ የለን። ንምንታይ ኢና ከም ዘይንፋቐር? ኣብ ውሽጥና ሰብ ስለ ዝገበርና፣ ስለ ዘይነቕሓና፣ ስለ ዘይተወደብና። ሓፋሽ እንቃሕ ይወደብ ብግብሪ ኣይንፈልጦን ኢና። እንታይ ደኣ ብመልሓስ ጥራይ። ኣቦታትና ብግብሪ ዓየምሉ፣ ብግብሪ ኸዓ ናጽነት ኣምጺኦምሉ፣ ብግብሪ ኸዓ ሃገር ይዕቅብሉ ኣለዉ ስጋዕ ሕጂ። ስለዚ ንሕና እኮ ኩሉ ግዜ ክንነብር ንሕና እንተኾይንና እኮ መጀመርያ ንሕና እኮ ንቕሓትና ኸዓ ክብ ክብል ኣለዎ። ስለ ዝሳዕሳዕና፣ ስለ ዝተጻረፍና፣ ስለ ዝኾነ ገለመለ ከምኡ ኣይኮነን። ንቕሓትና ኩሉ ግዜ ክብ ክብል ኣለዎ። ክብ ክብል እንድሕር ኮይኑ ኸዓ ፍቕሪ ክምንጩ ኣሎ ቅድም። ፍቕሪ ዘይብሉ ሕብረተሰብ፣ ፍቕሪ ዘይብሉ ሕብረተሰብ ዋጋ የብሉ፣ ቁም ነገር የብሉ፣ ሓድነት የብሉ፣ ጸላኢ ክከላኸል ኣይክእል። እሞ እዚአን ረኣይዎ፣ ናይ ፋቐራን እየን ዘለዋ። ፍቕሪ የብለን እዚአን። ጸላኢ ተመጺኡ በብሓደ ከምዚኣ ገብረን። እዚአን ተፋቒረን ኣለዋ ሕጂ። እስኪ ሕጂ ጸላኢ በየን እየን ክትዋ እዚአን? በየን ይኸኣቱ ጸላኢ? ነዚአንስ በየን ይኽጠውየን? የለን። ስለዚ ፍቕሪ ግን ኩሉ ግዜ ንሕና ኣብ ነንሕድሕድና ገዲፍካ ኣብ ካልእ ምፍቓር። እንታይ ይብሉ ኣቦታትና? ዓሻሲ ጓና ፈቴልስ ሓዊ የቃልል ኢሎምዎ። ዓሻ እዩ። ዕሽው ዝበለ። ዕሽው ዝበለ ዘይኮነስ ዓሻ ናይ መጨረሻ። ጓና ፈቴልስ ሓዊ የቃልል። ጓና፣ ጓና እዩ። ሕጂ እዞም ተጋግዮም ንብሎም ዘለና ኣሕዋትና እንታይ ይገብሩ ነይሮም ቅድም? ትግራይ፣ ትግራይ ትስዕር፣ ትግራይ ትስዕር፣ ትግራይ ትስዕር። እንታይ ኮይኖም? መሲልዎም። ኣብ መጨረሻ ግን እንታይ ገይራቶም? ንዖም ምቕታል ጀሚራቶም። ንዖም ምሕራት ጀሚራቶም። ስለዚ እንታይ እዮም? እዚኦም ዓሽዮም ጸኒሖም፣ ዓሽዮም ከኣ እንታይ ገይሮም? ኣሕዋቶም ከቃልሉ ጸኒሖም። ስለዚ ዓሻ ኩሉ ግዜ እንታይ ኢሉ? ሓው ገዲፉ ወይ ሓው ጸሊኡሲ ንጓና የፍቅር ዝበሃል ከም ዝምስላ እዩ። ስለዚ ንሕና ኸኣ ከምኦም ዲና? ወዳርግኦም ኢና። ነንሕድሕድና እንተዘይተፋቕርና ንመን ከፍቅረና ሓውና? ንዝሓመመ ሓውና እንተዘይበጺሕና፣ ንዝደኸመ ሓውና እንተዘይሓጊዝና፣ ንዝተጋገየ ሓውና እንተዘይኣሪምና፣ ኣሪምና ኣብ መሳርዑ እንተዘይእቲናስ ብኸመይ ዳ ኢና ንሕና እሞ ንፋቐር ኣለና ክንብል? ሓደ ሽግር ኣጋጢሞ እንተዘይረዲእና፣ ሽግር ናይ ዓዲ ዘይኮነ ኣብዚ ነንሕድሕድና እውን እኮ ውዳበ እኮ ይብልና። ካባና ክንደይ ተሃረሙ ኣለዉ እኮ ተጨፍጭፎም በዞም ንብሎም ዘለና ማሕበር ናይ ጎረቤትና ክንደይ ተጨፍጭፎም ዝሰንከሉ ኣለውና። መን ረዳት ገይርሎም? መን ሓጊዝዎም? ኣበይ ኣለኹም ኢልናዮም ንፈልጥ? የለን። ፍቕሪ ደየለ? በዓሉ ፈልጥ ጸጊቡ ሰኺሩ እንዲ ከምዚ ኢሉ። በዓላ ትፈልጥ ደይ ከምዚ ኢላ በዓላ ከይዳቶም። ከምኡ ይኩን ኣይኮነን። ጌጋ ይኹን ቁናዕ ብጻይካ እታ ዝገበራ ሽግር ጥራሕ ከተውፅኦ እዩ ዘለካ። ኣብ ጎኑ ኢኻ ደው ክትብል ዘለካ። ሽዕኡ ክትገብሮ ዘይግባኣካ ጌርካ ድሕሪ ሕጂ ከይትደግሞ ኢኻ ትብሎ እምበር፣ ሓደ ሰብ በቃ ነታ ከይትሕግዞ ኣብ ምንታይ ትኣቱ? ኣብ ኮለል ዕንክሊል ትኣቱ። ሰኺሩ እዩ ነይሩ ዶ? ሰኺራ እያ ነይራ ዶ? ኣብ ደይ ወራያ ክትስዕስዕ ከይዳ፣ ኣብ ደይ ወራያ ክትስዕስዕ ከይዱ። ኣብ ዝኾኑ ይኹን ብጻይካ ብጻይካ እዩ። ስለዚ እቲ ብጻይነት ዝበሃል ፍቕሪ ስለ ዘየለ፣ እቲ ብጻይነት ላሕሊሑ፣ ሕጂ ንሕና እንታይ ኢና? ሓውና ገዲፍና ጓኖት ነፍቅር። ደይ ንፈልጦም ኣብዚ ፌስቡክ ኣጆኻ እንተ ኢልና ምስኡ ትጸድፍ። ሽኩ ሽኩ ሒዝካ ትጸድፍ። ነቲ ሓውኻ ኸኣ ትንዕቆ። እዚ ኸኣ ሓበሻ መሲልካ ረጊጽካ ትኸይድ። እዚ ኸኣ ኤርትራዊ መሲል ረጊጽካ ትኸይድ። ንምንታይ? ኣዴኻ እኮ ተወለደት ሓሙሽተ ሽዱሽተ እያ ትወልደልካ። ኣሕዋታ ጥረኻ። ትርጉም ስደት ፍለጦ። ፍቕሪ እንተዝህሉ እዚ ኩሉ ዝመጽእ ዘሎ ሽግር መከራ እንታይ ኮይኑ? የለን፣ ፍቕሪ የለን። ንምንታይ ኢና ደይ ንፋቐር ግን ዘለና? ትርጉም ፍቕሪ ስለ ዘይንፈልጦ ኣይኮናን፣ ኣይከኣልናዮን ጥራይ። ስለዚ ካብ መሰረታዊ ኣብቲ ናብራ ናይ ሕብረተሰብ ዋላ እንተሪኢኻ ፍቕሪ ስለ ዘየለ እዩ ምትሕርራድ ዝመጽእ፣ ምቅታል ዝመጽእ። ወ ተበዲልካ ዲኻ? ወ በዲላትካ? ጓሓፋ። በዲልክ ድዩ? ጓሓፍዮ። ተኽኢልካ ሓውኻ ግበርዮ፣ ተኽኢልካ ሓብትኻ ግበር፣ እንተ ዘይክኢልካ ጸግዕኻ ሓዝ፣ ጸግዕኻ ሓዝ። ኣብ ምቅታል ኣብ ምትሕርራድ ዝመጽእ እኮ ሓደ ካብዚ። ኣቦታትና ክምስሉ እንታይ እዮም ዝብሉ? ሰበይትኻ ምሳኻ ስጋዕ ዘላ ሰበይትኻ ካባኻ ተተፈልያ ሓብትኻ እያ። ንስኻ እውን ሰብኣይካ እንተተፈልዩ ካባኻ ሓውኻ፣ ከምኡ ግበሮ እንተኽኢልካ። ኣይከኣልካን፣ ዋላ ኩርናዕ ንኩርናዕ ኣይትረአ፣ ግን ኣይትበድሎ። ሕማቕ ናቱ ኣይትሕሰብ፣ ሕማቕ ናትካ ኣይትመነ። ስለዚ ንቕሓት ዝጎደሎ ስደት እንተሎ ናትና ስደት እዩ። ከማና ኸኣ እግዚኣብሔር ዝሃቦ ጸጋ የለን። ዘይሰርሓናዮ ንበልዕ፣ ዘይሰርሓናዮ ቤት ንነብር። ከማና ንዚ ዝሃቦ ጸጋ እግዚኣብሔር የለን። ንጸግኡ ዘይፈልጥ እንተሎ ግን ናትና ሕብረተሰብ እዩ። ስለምንታይ ኢና ግን ከምኡ ንኸውን? ካብ ንቑሓት ሕብረተሰብ ተወሊድካስ ኣብዚ መጺኻ ትድንቁር? ስለዚ ኣብዚ ንቑሓት ክንከውን ኣለና። እንተ ነቒሕና ኸኣ ክንፋቐር ኢና ማለት። ምናልባት እዞም ሕጂ ንሪኦም ዘለና ተሰዲድካስ እንታይ ጌርካ? ተሰዲድካ ደንጎላ ሒዝካ ሰብ ምህራም ኣይኮነን። ተሰዲድካ ኮፍ ኢልካ ክትጻረፍ ምውዓል ኣይኮነን። ተሰዲድካ ነዴኻ ምርሳዕ፣ ነቦኻ ምርሳዕ ኣይኮነን። ተሰዲድካ ቁልዑ ጥራሕ ምውላድ ኣይኮነን፣ ኣቦኻን ኣዴኻን ደርቢኻ። እቶም ንስኻ ትሃንጾም ቁልዑት እውን እንታይ ይመስሉ ክትፈልጥ ኣለካ ቅድም። ተሰዲድካ እንዳ ሺሻ ምውዓል ኣይኮነን። ተሰዲድካ እንዳ ሽጋራ ምውዓል ኣይኮነን። ተሰዲድካ እንዳ ባር ምውዓል ኣይኮነን። ተሰዲድካ እንዳ ቁማር ምውዓል ኣይኮነን። ነንሕድሕድና ክንከባበር፣ ነንሕድሕድና ክንተሓጋገዝ፣ ነንሕድሕድና ክንተሓቋቆፍ፣ ንዝጠመዩ ንዝዓረቑን ስድራ ቤትና ክንኣሊ፣ ንዝተሸገሩ ሕብረተሰብና ኩሉ ግዜ ለይትን ቀትርን ኣብ ጎኖም ክንከውን። ክንመሃር መጺና ክንመሃር ኣለና። ክንሰርሕ መጺና ክንሰርሕ ኣለና። ክንምዕብል መጺና ክንምዕብል ኣለና እምበር፣ መሊስካ ከም ገመል፣ ከም ሽንቲ ገመል ንድሕሪት ግን እዚ ንሪኦ ዘለና ዝግበር ዘሎ ኖ። ስለዚ ብሓፈሽኡ ናይ ሎሚ ምሸት ኣርእስትና 1 መስከረም ክንብል ከለና መሰረታዊ ንቕሓትና፣ መሰረታዊ ውዳቤታትና፣ መሰረታዊ ጅግንነትና፣ መሰረታዊ ጽንዓትና፣ መሰረታዊ ውዳቤታትና፣ መሰረታዊ ንቕሓትናን ዕጥቅናን እዩ። ነዚኦም መሲልና ንኸይድ ኣለና ዶ? እቲ ሕቶ ንዓኹም ገድፋ። ክንመስል ግባኣና፣ እወ ግባኣና፣ ደቆም እንዲና። ክንመስል ግባኣና፣ እወ ደቀን እንዲና። ክንወርሶ ግባኣና፣ እወ ንወርሶ ግን ኣለና ዲና? ንዓኹም ገድፈ ዝብል። ስለዚ ኩሉ ግዜ ንሕና ኤርትራውያን መጀመርያ ቅድም ቀዳድም ሰብ ክበሃል እንድሕር ኮይኑ ሙሉእ ሰብ ንነብሱ ዝፈልጥ ሰብ እዩ። ንነብስኻ ቅድም ፍለጣ፣ ኣነ መን እየ በል። ንስኻ እንድሕር ነብስኻ ትፈልጣ ኮንካ ኩሉ ግዜ ንነብስኻ ኣበይ ከመይ ደላ ደረጃ ትፈልጣ ኢኻ። ደረጃታትካ እንድሕር ትፈልጥ ኮንካ ከም ሰብካ ኩሉ ግዜ ትጋገዮ ውሑድ እዩ። ንስኻ እንድሕር ዘይትፈልጦ ኮንካ ጥራሕ ኣብ ጌጋ ትውዕል። ላዕሊ ጌርካ ትሓስቦ ንነብስኻ፣ ክንዲ እምባ ጌርካ ትሓስቦ፣ ግና ትሕቲ ዜሮ። ስለዚ ነብስኻ ዘይምፍላጥ እዩ ዝመጽእ ዘሎ ኣብዚ ሕጂ። ነብስና ንፍለጥ፣ ንንቃሕ፣ ንወደብ፣ ኩሉ ዝደሎ ጉድለታትና ኸኣ ኩሉ ግዜ ኣብ ውሽጥና ዘለዉ ጸላእትና ንፈትሽ። ንሕና ኸኣ ኩሉ ግዜ ከይተሓለልና ክንሰርሓሉን ክንዓየሉን ዝግባኣና። ሓንቲ መወዳእታ ከስምረልኩም። ዝኾነ ሰብ ኣመራርሕኡ ኣይተዋሓጠልካን፣ ንዓኻ ዘሕርቕ፣ ንዓኻ ተስፋ ዘቑርጽ፣ ንዓኻ ካብ ሃገራውነትካ ዘደስክል ኣብ ዝኾነ ጽፍሒ ከጋጥመካ ይኽእል እዩ። ኣጋጢምካ እውን ክኸውን ይኽእል እዩ። የጋጥመካ እውን ክህሉ ይኽእል እዩ። ነዚኦም ስዒርካ ምውጻእ እንተዘይኮይና፣ ነዚኦም ክሳድካ ምድናን እንድሕር ኮይና፣ ብሴፍ ክሳድካ ምሕራድ ማለት እዩ። ኣቦታትና በዚ ከይተረፈ ጥይት ተፈቲንዎም እዩ። በዚኦም ግን ኣይተድሃሉን። ታሪኽ ተንብቡ ኢኹም፣ ታሪኽ ትፈልጡ ኢኹም። ስለዚ ማሕበራዊ ህይወትና ዕንቅፋት ክመጸና ኣብ ዝኾነ ማሕበራዊ ናትና ግድን እዩ። ንስኻ መታን ተስፋ ክትቆርጽ ንኹሉ ውዳቤታትካ ዜሮ ገብርዎ። ንስኻ ተስፋ ክትቆርጽ፣ ንስኻ እንተተዛረብካ ኩሉ ግዜ ናቶም ናትካ ኣንጻር ናትካ ከዱ ሰብ ጉስጉሱ ለይትን ቀትርን። ንስኻ ሓፍ ከይትብል ቁልቁል ኣፍካ ክደፍኡኻ ለይትን ቀትርን ይስዕሩ። ከምዚ ተጻብኦ ከጋጥመካ ከሎ እንድሕር ተሳዒርካ ንማቻላያ ክሳድካ ተቐሪብካ ኣለኻ። ነዚኦም እንታይ ኢና ክንገብረሎም ዘለና ግን ኩሉ ግዜ ክንነቕሓሎም ኣለና። ነቒሕና ኸኣ ከም ዓንቃሪቦ ከም ናይ ዓሳ ኸኣ ክነውጾም ኣለና። ሽዑ ኢና ንስዕሮም፣ ሽዑ ኢና ኸኣ ንሕና ንሕይል። ስለዚ ኩሉ ዘጋጥመና ዕንቅፋት ከም ቅቡል ጌርና ግን መዓስ ኢና ነዚኦም ንስዕሮም? ተስፋ ምስ ንቆርጽ፣ ምስ ንቁዝም ዘይኮነ፣ ንዕኦም ምስ ንነቕሓሎም እዩ። ክንነቕሓሎም ከኣ ግቡእና እዩ። በዚኦም ከይንደናገር፣ በዚኦም ተስፋ ከይንቆርጽ፣ ዝኾነ ይኹን ኣብ ቅድሜኻ ከጋጥመካ ከሎ፣ ንዕኡ እንድሕር ርእስኻ ተድንን ኮንካ፣ ባዕልኻ ንማሕረዲ ተቃርብ ኣለኻ። ነዚኦም ግን ነቒሕካ ኢኻ ንዕኦም ትስዕሮም። ስለዚ እቶም ንዓኻ ከብክዩኻ ድሓሰቡ፣ ንዓኻ ክስዕሩኻ ድሓሰቡ፣ ንስኻ ተብክዮም፣ ንስኻ ትስዕሮም። ስለዚ ኣብ ከምዚ ነፍሲ ወከፍ ኤርትራ ኣብ ውሽጥኻ ግበሮ፣ እዚ ሓይሊ ክኾነካ እዩ። ከም ሓይሊ ተጠቐመሉ። ተስፋ ከቑርጽኻ ለይትን ቀትርን ድዓዩ ሰባት ከም ዘለዉ እንድሕር ትኣምን ኮንካ፣ ነዚኦም ከኣ ንስኻ ክትነቕሓሎም ይግባእካ። በዚኦም ሰንከልከል ከይትብል፣ በዚኦም ተስፋ ቆሪጽካ ካብ ሃገራውነትካ ከይትድስክል። ምኽንያቱ ሃገር ናይዚኦም ኣይኮነትን። ሕሉፋት ኮይኖም ዋላ ይቕረቡኻ፣ ናቶም ኣይኮነትን። ጽቡቕ ኮንካ ዋላ ክትሪኦም ኢኻ ንግዜኦም፣ ግን ብመዓልቲ ክፍደይዎ ምዃኖም ክትኣምን ኣለካ። ትስዕሮም እንድሕር ኮንካ። እንተ ነቒሕካሎም፣ ቁልቁል ኣፎም ዝድፍእሉ መዓልቲ ኣሎ። እንታይ ገዲስኒ ዝበሃል ኩሉ የብለን ኣብ ውሽጥና። ሃገር ብሉጻን ሕሩያን ሰማእታት ከፊልና፣ ሰማእታትና እንታይ ኢሎም ሓቱና፣ ንሕና ከ እንታይ ኢልና ንምልሰሎም? እወ፣ ተስፋ ቆሪጸ ገዲፈዮ ሃገራውነተይ ትብል። ተስፋ ቆሪጸ ከምዚ ገይረ፣ ያኸ ግደፈና እዚ፣ ያኸ ግደፍና እዚ፣ ከምኡ ይኮነን። ዋጋ ክንከፍለሉ ኣለና። ክንነቕሓሎም ኣለና። ነዞም ከምዚኦም ሰባት ንሕና ኸኣ ኩሉ ግዜ ነይሮም ከም ዘይነበሩ ክንገብሮም ብንቕሓት ምዕያይ ጥራይ። ስለዚ ንሕና ተቐበልቲ ሕድሪ ናይ ሰማእታትና ደኣ እምበር፣ ናይቶም ኣብዚ ዘለዉ ሓደ ክልተ ውዳቕ ንዓና ከሰናኽሉና፣ ንዓና ለይትን ቀትርን ስቕ ኢሎም ንድሕሪት ዝመልሱና፣ ብኸምኦም ክንሰናኸል ኣይግባኣናን እዩ። ኣለውና፣ እወ ኣለውና። ሎሚ ኣለዉ፣ ጽባሕ ክህልዉ እዮም፣ ቀደም ከኣ ነይሮም እዮም። ከምዚኦም ዓይነት ሰብ መዓስ ኢኻ ትስዕሮም ግን? ምስ ትነቕሓሎም፣ ለይትን ቀትርን ነቒሕካ ኸኣ ኣብቲ ንስኻ ትረኽቦም ግዜ ብንቕሓት ከም ሃመማ፣ ከም ዓሳ ዓንቃሪቦ ጌርካ ምውጻእ ጥራይ። ሽዑ ኢኻ ንስኻ ሕድሪ ሰማእታት ለቢሰ፣ ነዚ ኩሉ ዋጋ ከፊለሉ። ዋጋ ንኸፍል ኣለና ዶ? እወ። ኣቦታትና ዋጋ ከፊሎም፣ ኣነ ኸኣ ትብል ሽዑ። እዚ እንተዘይጌርና ግን ኣይከፈልናን። ክንከፍል ዋጋ ግን ኣለና። ከይንሰናኸል፣ ከይንሰናበድ፣ ሃገራውነትና ከይልሕልሕ። መብዛሕትኡ ምኽንያቱ እዚ ንምንታይ እየ ዝብል ዘለኹ ኣነ፣ ንዓይ ከምኡ ገይሮም ዝጥርጥሩኒ ሰባት ኣለዉ። ስለ ዝጠፋእኩስ፣ እንታይ ኢኻ ኾንካ፣ ኮርዮምኻ ድዮም፣ በዲሎምኻ ድዮም፣ ደይዚኦም ዳ ከምዚኦም ገለመለ። ከምኡ ግን ኣይኮንኩን ኣነ። ዝተለምክዎ ድዘርእ፣ ድዘራእኽዎ ደብቁል፣ ኣብቁለ ድዓጽድ እምበር፣ ኣብ መንጎ ተስፋ ቆሪጸ ድገድፍ ሰብ ኣይኮንኩን። ብፍጥረት ናተይ ከምኡ እዩ። ሓንቲ ነገር እንተሒዘያ፣ መዓላኣ ከብጽሓለን፣ መዓላኣ ከየብጽሓኽዋ ከኣ ኣነ ኣይገድፋን እየ። ከምኡ ሰብ ግን ስለ ዘይኮንኩ እየ ኣነ። ኩሉ ሰብ ከማይ ይኹን ኣይኮንኩን፣ ግን ክንዓየሉ ኣለና። ብኸምኡ ይኮንኩን ኣነ፣ ብኻልእ ስርሐይ፣ ብኻልእ ናብራይ፣ ብኻልእ ከኣ ትድዕየስ ዝሕል ኢሉ እሞ፣ ክላእ፣ ሕጂሲ ከዕርፍ ደልየ ኢለ ተዘይኮይነ፣ ካብቲ ትግርኛ ናቶም ትግርኛ ኣለኒ፣ ካብቲ ምምዳር ናቶም ክምድር እኽእል እየ። ሕጂ ንዓይ ከኣ ሓድሽ ነገር ኣይኮነን እዚ። ጸሓይ ምስ በረቐ ተሰናኺለ፣ ተስፋ ቆሪጸ ገለ፣ ኖ፣ ከምኡ ኣይኮነን። ከምኡ ሰባት ከም ዘለዉ ግን ናተይ መዐቀኒ ኣለኒ። ስለዚ መዐቀኒታት ናትና ኩሉ ግዜ እቶም ንዓና ክዕንቅፉና ለይትን ቀትርን ዝጽዕሩ፣ በዚኦም ተሰናኺልና ካብ ሃገራውነትና ከይንድስክል ንነፍሲ ወከፍ ኤርትራዊ ኣነ ሕድሪ ሰማእታትና ስለ ዝኾነ ብሕድሪ ሰማእታትና ክንዓይ ይግባኣና። ሰማእታት ሞይቱ ጥራሕ ዝመስሎ ሰብ ኣሎ፣ ብመንፈስ ግን ምሳና ኣሎ። ብመንፈስ ስለ ዘሎ እዮም ኣቦታትና ስጋዕ ሕጂ ክዳኖም ዘይቀየሩ፣ ስጋዕ ሕጂ ጫምኦም ዘይቀየሩ። እምበር ኣይርእይዎም ኣይሰምዕዎም፣ ሰማይ ጠቀስ በላሰ ምሰፈሩ ነይሮም። ብመንፈስ ምስ ሰማእታቶም ስለ ዘለዉ ለይትን ቀትርን ምስኦም ኣለዉ። ንዕኦም ከኣ ኣብ ግብሪ ነታ ዝሃብዎም ሃገር ዓወት ንሓፋሽ ኢሎም ክሓልፉ ከለዉ፣ ነታ ሓፋሽ ከኣ ለይትን ቀትርን ብግብሪ ይዓይሉ ኣለዉ። ስለዚ ንሕና ከምኡ ክንከውን ኣለና። ተሰናኺልና ኣብዚ ዲያስፖራ ዘለዉ ጉልሒንጣ ኣብ ዝኾነ ይኹን ዝኾነ ኣብ ላዕላይ ጽፍሒ ጉልሒንጣ ክጸንሓካ እዩ። ብኡ ግን ክትግረም የብልካን። 30 ዓመት፣ 40 ዓመት ተጋዲሉ ንወያነ ክሸይጥ ጻዕዳ ባንዴራ ዘይሓፈረስ፣ ወይ ታንኪ ሒዙ ኣብ ፎርቶ ክድብድብ ዘይሓፈረስ፣ ኣብዚ ዲያስፖራ መጺኡ ንዓኻ ንምብታን ክሓፍር ኢልኩም ትሓስቡ? ኣይትሓፍር፣ ኣይሓስቦን እየ። ጉልሒንጣ ኣብ ኩሉ ኣሎ። ስለዚ ነቲ ጉልሒንጣ ግን ንስኻ ካልእ ላዕሊ ዘለዎ ጽፍሒ መስለካ፣ ንምንታይ ከምዚ ኮፍ ኣቢሎ መንግስቲ፣ ንምንታይ ከምዚ ትም ኢሉ ድርእየና መንግስቲ? ኖ፣ እሱ ትረኽቦ ኣይትርእዮን ኢኻ ንስኻ ድሓር። ዓቕልን ትዕግስትን ዝገበረ ኸኣ ኩሉ ይስዕር እዩ። ስለዚ ዕጥቅና ዕጥቂ ሰማእታት ሕድሪ ኮይኑ ንዕኡ ዓጢቕና ኣብ መዓልኡ ክነብጽሖ ተስፋ ምቑራጽ ክህሉ የብሉን ክብለኩም ፈቱ እሞ፣ ናይ ሎሚ ምሸት መደብና ኩሉ ግዜ ብምኽንያት ምጅማር ብረታዊ ቃልስና ጌርና ዝሕለፍዎ መሰናኽላት ኣቦታትና እንታይ ነይሩ፣ ንሕና ኸ ከመይ ኣለና፣ ዝኸፈልዎ ዋጋ ኸ እንታይ ነይሩ? ስለዚ ዝኸፈልዎ ዋጋ ንሕና ንኸፍሎ ዘለና ዝብል እዚ ነጥብታት ናይ ሎሚ ምሸት ንሎሚ ምሸት ኢለ ዘዳለኽዎ ነዚ ይመስል። ጽን ኢልኩም ዝሰማዕኹምና ኣዝየ ደመስግነኩም። ኣዝየ ኸኣ የፍቅረኩም፣ ኣዝየ የኽብረኩም። እቶም ኩሉ ግዜ ትድውሉለይ፣ ኩሉ ግዜ መሰጅ ትገድፉለይ፣ ጠፊእኻ፣ እንታይ ኾንካ፣ ጠፊእኻ፣ እንታይ ኾንካ። ሕጂ ገሊኹም ከም ዝድኸረኹ፣ ገሊኹም ከም ዝገለገለ፣ ከምኡ ጌርኩም ትወስድዎ። ሓቅኹም። ሃንደበት ሰደንሊ ጠፊኤ ግን ኣይኮንኩን፣ ሓቢረ እየ ኣነ። ድሕሪ ገምሃሎ ምድያብሲ፣ እንታይ እሞ ኣነ ክጻረፍ ተዘይኮይነሲ፣ እንታይ እሞ ድዕየ ኣሎ እዩ። ዕድመ ንመንደላይ። ገምሃለ ሓሊፉ መቐለ ሽረ ክሹም ዘሎ መንደላይ እንድሕር ከይደ ሪኣ ሓወይሲ፣ እንታይ እሞ ድሕፍር ኣለኒ ኣነ? እሱ ናተይ ነይሩ። ካልእ ሃጠው ቆጠው፣ ኣነ ኻ ሸቃጣይ ዩቱብ ኣይኮንኩን። ኣብ ዩቱብ ክኽፈል ኣይደልን እየን። ኣነ ሃብታም እየ፣ ርሂጸ ዝበልዕ ሰብ እየ። ርሂጸ ስለ ዝበልዕ ሃብታም እየ፣ ይኣኽለኒ እሱ። ንስድራ ይኸውን፣ ንነብሰይ ይኸውን። ኣብ ከምዚ ሕንቅል ሕንቅሊተይ መዕበይኦም ዝበደሎም፣ ኣብ ላይክ ሳብስክራይብ ክኣሪ እንድሕር ውዒለ፣ ዋ፣ እንታይ ክገብር ደኣ እሞ ኣነ ሃገራዊ እየ ኢለ ዝዛረብ? ከምኡ ይኮንኩን፣ ከምኡ ኸዓ ክኸውን ናይ ሃገራውነት ናተይ ኣይደልን እየን። ይሸቅጡ፣ የርብሑ፣ ኣብ ከምኡ ሃጠው ቆጠው ክብል ስለ ዘይደለኹ እንተዘይኮይነ፣ ኣብ ኣድላይ ንህዝበይን ሃገረይን ዝኸውን ኣብ ቅድሜኹም 1 ሜትሮ ኣለኹ። ቁሊሕ እንተልኩም ብድሕሪኹም ከ 1 ሜትሮ ኣለኹ ኣነ። ብሃገረይን ብህዝበይን ዋጋ ዕዳጋ ክኣቱ ሰብ ኣየፍቅድን። ሓንቲ መዓልቲ እውን ቀሲነ ደቂሰ ሓዲረ ኣይፈልጥን። ምኽንያቱ ንዓይ ክጥዕመኒ ኸ የፍቅረኩም፣ የኽብረኩም፣ ከተፍቅሩኒ ከተኽብሩኒ ኢለ ክጸድቕ ኢለ የፍቅርን እየ ሰብ ኣነ። ንሃገረይ እውን ከቢረ ተሓቢነ ክነብረላ እየ ደፍቅራ እምበር፣ ንዓይ ክተፍቅረኒ ኢለ ኣይኮንኩን ጥራሕ ደፍቅራ። እንታይ ደኣ ተሓቢነ ክነብረላ፣ ኤርትራዊ ኢለ ከይነ ክነብር፣ ክብረይ ከይድፈር፣ መንነተይ ከኣ ክቡር ምዃኑ ዓለም ክትፈልጦ ለይትን ቀትርን ክማጎተሉ ኣለኒ። እንተ ተኸሰስኩ ክማጎት፣ እንተ ተኣሰርኩ ተኣሲረ ፍታሕ፣ እንተ ተጸረፍኩ ከኣ ተጸሪፈ ውጽእ። እዚ ስለ ዝኾነ ኣነ ኸኣ ምናልባት ከምቲ ትብልዎ ኣነ የመስግነኩም ስለ እቲ ምሕታትኩም። እቲ ናተይ ከኣ እቲ ምድላዋት ናተይ እቲ ኩነታት ዝሕል ስለ ዝበለ ካልእ ናብራ ኸኣ ላዕልን ታሕትን ክብል ኢለ ተዘይኮይነ እምበር ካብ ሃገራውነተይ ነቕ ዘብለኒ ሓይሊ ፍጡር የለን። ኣምላኽ መስገን፣ ፈጣሪ መስገን ከኣ ኩሉ ጽቡቕ እዩ ደለኹ። ከመይ ኣለኻ ኣይትበልዎ፣ ኣብ ገጹ ረኣይዎ። ገለገለ ኣለዉ ከምኡ ሕማቕ ደውሪ ይኾኑ ኾኑ ገለ። ከምኡ ግን ኣይኮንኩን ኣነ። ኢለኩም ኩሉ ግዜ ኣነ ተጻብኦ ኣሎ። ተጻብኦ ሽሕን ሚእትን። ንሄኖክ እዚ መጻብኦት መባልዕቲ እዩ። ዓሻ ዝነበርኩ ለባም ገይርኒ፣ ሕማቕ ዝነበርኩ ንፉዕ ገይርኒ፣ ድንዙዝ ዝነበርኩ በሊሕ ገይርኒ። እቲ ተጻብኦ ግን ክህሉ ኣሎ፣ ክመጽእ ኣሎ ሕጂ። ምኽንያቱ እሱ ንዓይ ስንቀይ ዕጥቀይ እዩ። ብዘይ ቀልዓለም እየ ዝብለኩም ዘለኹ። ካብ በሊሕ በሊሕ ክገብረካ ድኽእል ተጻብኦ እዩ። ሰብ እንድሕር ተጻቢእኩም ከይትቕየምዎ፣ ክተመስግንዎ ግባእኩም። ህያብ ከማን ሒዝኩምሉ ገዛ ክትከዱ ግባእኩም። ነቲ ድጻባኣካ ሰብ ብዘይ ቀልዓለም እየ ድብለኩም ኣነ። ብሰንኪ ተጻባእቲ በሊሕ ኢኻ ትኸውን፣ ጽኑዕ ኢኻ ትኸውን። ስለዚ ኩሉ ግዜ ተጻባኢ እንተዘይብልካ ትድቅስ። ምኽንያቱ ዝብኢ ተዘየለ ከልቢ ስቕ ኢሉ ኣብ ሓሙኽሽቲ ደቂሱ ትሓድር። ሙሉ ለይቲ ውሕ ክብል ተኾይኑ ግን ተጻብኦ ክህልዎ ኣለዎ እሞ ንሕና ኸኣ ኩሉ ግዜ በዞም ትማሊ ብስምና ድሽቅጡ፣ ብቋንቋና ድዛረቡ ክንድህለል የብልናን። ካብ ቀደሞም ንፈልጦም ኢና፣ ሕጂ እውን ንፈልጦም ኢና። ንዝኾነ ይኹን ውራይ ክንገብር ግን ናይ ነብሲ ወከፍ ሓላፍነት ሕጂ እውን ተሪፉ ውራይና ከምዚ ኣጋጢምና፣ ከምዚ ኣጋጢምና፣ ከምዚ ኣጋጢምና። እወ፣ በቲ ዝተረፈና በሰላ፣ ነቲ በሰላ ግን በሰላ ኢልና ኣይንገድፎን። ኣብ ዝጠዓመና ግዜን ሰዓትን ግን ዝኽልክለና ሓይሊ የለን። እመኑኒ እየ ድብለኩም ዘለኹ። ጨጓር ከልቢ እንተሞይቱ ትግራዋይ ኣይቀርቦን እዩ። ናይ ኤርትራዊ ካዋላ እንተሞይቱ ንሬስኡ ትግራዋይ ኣይቀርቦን እዩ። ናይ መጀመርያ ግዜ እዚ ትማሊ ዝነበረ ውዳቤታት ናቶም ናትና ውዳቤታትና ስለ ዝደኸመ እዩ። ስለዚ ተሓተቲ እቶም ኣብኡ ዘለዉ ኣባላት ከኣ ንነብሶም ሕተትዋ፣ ንዖም ዝሓቶም ኣካል ስለ ዘሎ ከኣ ተሓተቲ ምዃኖም ከኣ ክፈልጡ ጽቡቕ እዩ። ስለዚ ንሕና ግን በዝን ወዲ ከምዝን ክንደሃል የብልናን። ስለዚ ኣብ ቀጻሊ መስመር የራኽበና። የመስግነኩም። ከም ወትሩ ክብርን ሞገስን ነቶም ንስለይን ስለኹም ዝሓለፉ ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እሞ ንዖም ከኣ ክብርን ሞሳን ሓበንን ሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገብል ኤሪትሪያ።